ንመጀመርታ መፂና። ንፈለማይ ግዜ ኸ? ክንደይ ዓመት ጌርኪ ስደት? London, and I feel like Expo is a great way for Eritrea's culture to be shown. ሰላም ክቡራት ተኸታተልቲ ኤርትራ ሜድያ ኔትወርክ፣ ፌስቲቫል ኤክስፖ 2026 ከመይ ተስተማቕርዎ ኣለኹም? ንሎሚ ኣብ ቀጽሪ ኤክስፖ ተረኺብና ንዘሎ ሃዋሁ ናይ ድሕሪ ቀትሪ ናባኹም ከነብሎ ኢና። ንስኻትኩም ድማ ተዘክሮታትኩም እንዳሐደስኩም ኣብ ኮመንት ምሳና ሓቢርኩም ኣብ ቅርዓት ኤክስፖ ዘወርወር ክትብሉ ብኽብሪ ዕድመኩም። ሰናይ ምክትታል። ኣነ ናጽነት ይበሃል፣ ካብ ከባቢ ማይጨሆት መጽየ። ኤክስፖ ብጣዕሚ ጽቡቕ፣ ሎሚ ዓመት ከኣ ዝበለጸ ብዙሕ ፍሉይ ርኢና፣ ጽቡቕ ተዘናጊዕና። ዓመታ ከኣ ከምዚ እዋን። ኣሜን፣ ኣሜን። ቀደም ብዛዕባ ኤክስፖ እንታይ ትዝክራ? ቆልዑት ከለኽን፣ ንኣሽቱ ከለኽን፣ ሕጂ ምስ ኣደ ቆልዑት ኮንኪ ኢኽን ትዛወራ ዘለኽን እሞ፣ ናይ ቀደም ተዘክሮታትክን? ናይ ቀደም ተዘክሮታት ደኣ ከምኡ ከምዞም ደቅና ሒዝናዮም ዘለና ተታሒዝና መጻወቲ፣ ከምኡ ጀላቲ ኣይስክሪም ክንበልዕ፣ መጻወቲ ደሊና ክንበኪ ኩሉ ንዝክር። ሕራይ፣ ሽመይ ፌበን ፍጹም ይበሃል። ከባቢ ማይጨሆት እዩ ገዛውተይ። በቃ፣ እንዴ፣ ኤክስፖ ብጣዕሚ ጽቡቕ ኣሎ። ጽቡቕ ተዘናጊዕና ምስ ደቅና፣ ሓጒስና ውዒልና ብሓቂ። ጽቡቕ ሃዋሁ እዩ ዘሎ። ጽቡቕ ማሲ ኣብ ሕሉፍ ክዝክሮ ከሎ ከዓ ኩሉ ግዜ ቀጻሊ ኢና ንመጽእ ኤክስፖ። ከምዚ ሕጂ ክኾን ከሎ ማራ እዩ ደስ ዝብለካ። ኩሉ ኩነታት ኣየሩ ገለ ጥዑም ኣሎ ብጣዕሚ። ሕራይ፣ እሺ። በዛ ኣጋጣሚ ተመሓላልፈኦ መልእኽቲ ብምኽንያት ፌስቲቫል ተሎ ዕድል ክበክን። ሕራይ፣ ንኩሎም ስድራ ቤት እንኳዕ ኣብዚ ዓመት ይብቅዓና ንብል። ንክቡር ኢሳያስ ኣፈወርቂ፣ ፕረዚደንት ኢሳያስ ኣፈወርቂ፣ ንሙሉእ ህዝቢ ኤርትራ እንኳዕ ኣብቅዓና። እንኳዕ ኣብቅዓና። ዓመት ንዓመት ኣየራኽበና። ኣሜን፣ ኣሜን። የቐንየልና። Thank you። ክቡራት ተኸታተልትና፣ ሕጂ ከምዚ ትርእዩኒ ዘለኹም ኣብ ኣፍ ደገ እንዳ ኣይስክሬም እየ መፅየ ዘለኹ። ኣብ ኤክስፖ መፂኻ መቸም ኣይስክሬም ከይበላዕካ ኣይክየድኒ እሞ ንቐደም በሉ። ኣይስክሬም ዲኺ ክትገዝኢ መፂኺ? መን እዩ ሽምኪ? ቤተልሔም። ካበይ መፂኺ? ካብ ጎዳይ። ከመይ ኣሎ ኤክስፖ? ምስ መን መፂኺ? ምስ ማማ ባባ ዋላ ምስ መሓዙትኪ? ምስ ማማ። ምስ ማማ። ማማ ደኣ ኣበይ ኣላ? ጽበየክላ ኣይስክሬም ክትገዝኢ። ኣብ ኤክስፖ ቀንዲ ደስ ዝብለኪ እንታይ እዩ? ኣይስክሬም። ኣይስክሬም። ኣብ ኤክስፖ ኣይስክሬም ከይበላዕካ ከድኪ ትፈልጢ ዲኺ? Thank you። ሕራይ፣ የቐንየልና። ታሚ፣ ንቐደም። ንቐደም፣ ንቐደም። ኣብ ኤክስፖ ኣይስክሬም ከይበላዕካ ከየዲ። ከመይ ኣሎ ኤክስፖ? ጽቡቕ። ምስ መን ደኣ መጺኻ? ምስ ኣዕሩኽተይ። ጀምዓኻ ድዮም እዚኦም? እወ። ደቂ ገዛውትኻ? ኦ። ትምህርቲ ከመይ ተወዲኡ? ጽቡቕ። ኤክስፖ ከመይ ትዛወር ኣለኻ? ጽቡቕ። ናይ ሎሚ ዓመት ከዓ ፍሉይ እምበር። እይ፣ ብኸመይ ደኣ ፍሉይ ኮይኑ? ጽቡቕ፣ ኩሉ ነገራት ገለ ጽቡቕ ኮይኑ። እንታይ እንታይ ጌርኩም ኣብ ኤክስፖ? ኩሉ በሊዕና ተጫዊትና ኩሉ። ኣይስክሪም ከብለካ ድኻ? ኦ። በሊዕካ? እዚኣ ከዓ ናተይ በል። ሓራይ ዶ? ሽመይ ሃብቶም ረዘነ ይበሃል። ካበይ ከባቢ ኢኻ መጺኻ? ካብ ከባቢ ካምቦቦሎ። ሓራይ፣ ከመይ ኣሎ ፌስቲቫል? ፌስቲቫል ብጣዕሚ ጽቡቕ። ምስ ደቅኻ ስድራ ቤትካ ዲኻ? ደቅና ተፈሲሕና ብጣዕሚ ጽቡቕ ነሕልፎ ኣለና። ናይ ቀደም ዝኽርኻ እንታይ ትዝክር? ኣብ ኤክስፖ ከመይ ተሕልፎ ነይርካ? ፌስቲቫል ቀደም ተምሃሮ መንእሰያት ከለና ግዜ ዕረፍትና፣ ግዜ ትምህርቲ፣ ዕረፍቲ ትምህርቲ ግዜ ዝነበርናሉ ምስ መንእሰያት መማህርትና ገለ መለ ጽቡቕ ነሕልፎ ነርና። ሕጂ ከዓ ምስ ደቅና ነሕልፎ ኣለና። ከምዚ ፌስቲቫል ምክያድ ምስ ደቅኻ ምስ ስድራኻ ምምጻእ እንታይ ዓይነት ረብሓ ኣለዎ ኢልካ ትሓስብ? ብጣዕሚ ጽቡቕ ረብሓ ኣለዎ። ብፍላይ ነዞም ህጻናት ኣብ ትርፊ ግዜኦም ስለ ዝኾነ ዝዘናግዕሉ፣ ዝመሃሩሉ፣ ብፍላይ ናይ ንባብ መጽሓፍቲ ዝገብርሉ ብጣዕሚ ጽቡቕ እዩ። ኣራይ፣ እሺ፣ የቐኒልና ርሑስ ፌስቲቫል። ኣሜን፣ ኣሜን። Thank you። ቻው በላ። ቻው። ከመይ ኣሎ ፌስቲቫል? ጽቡቕ። ከመይ ረኺብኪ? መን እዩ ሽምኪ? ሙሉእ ሽምኪ? ሄርሜላ ሃብቶም። ክንደይ ክፍሊ ትመሃሪ? ካልኣይ። ትምህርቲ ከመይ ተወዲኡ? ጽቡቕ። ኤክስፖ ከመይ ኣሎ? ጽቡቕ ኣሎ። ጽቡቕ ኣሎ? እንታይ ቀንዲ ደስ ኢልኪ ናይ ኤክስፖ? ናይ ኤክስፖ ቀንዲ እንታይ ደስ ኢልኪ? ኩሉ። ኩሉ? ቀንዲ ኸ? ኩሉ። ቀንዲ ኣይስክሪም በሊዕኪ? ኣይስክሪም ኣይበላዕክን? ከይበላዕኪ ከይትኸዲ፣ ሕራይ? ሕራይ። ቻው በላ። Thank you። ቻው። ከመይ ኣሎ ፌስቲቫል? ከመይ ረኺብክዮ? ሎማዓንቲ ናይ መጀመርታ መፂና ንሕና። ንፈለማ ግዜ ኺ? እወ። ክንደይ ዓመት ጌርኩም ስደት? ነዊሕ እዩ ሕጂ። ነዊሕ። እሞ ከመይ ጸኒሓ ምስ ስድራ? ጽቡቕ፣ ጽቡቕ። ዓዲ ከመይ ጸኒሑ? ሰላም። ፌስቲቫል እሞ ከመይ ረኺብክዮ? ጽቡቕ ኣሎ፣ ናይ ብሓቂ ጽቡቕ። ቀንዲ እንታይ ደስ ኢልኪ ናይ ፌስቲቫል? ገና ሕጂ ኢና ንኣቱ ዘለና። ሕጂ ትኣትዉ ኣለኹም። Sorry፣ ካሊእ sorry። Thank you. Okay. My name's Jafet Gwisom. I'm from London, from England, and I'm loving it. My name is Sarah and I'm from England, London, and I feel like Expo is a great way for Eritrea's culture to be shown. My name's Eldana. I think Expo is a great place to come with your friends and family. It's a great way to come and celebrate the culture, the food and everything. It's great, yeah. My name is Lulia from London. I think it's really good, really family friendly. Lovely place. ሽመይ ኣፈወርቂ ስምረት ይበሃል። ኣብ ቦታ ሓድሽ ዓዲ። እዚኦም እንታይ ከ ኣሕዋትካ? ኦ፣ ካብ ደገ ደቂ ሓትነኻ? ኦ። ኦ፣ ከመይ እሞ ኤክስፖ ረኺብኩሞ? ጽቡቕ። Thank you. Thank you guys. Thank you. ከመይ ረኺብካዮ ፌስቲቫል ኤርትራ? ጽቡቕ። ጽቡቕ። መጀመርታ ግዜኻ ድዩ? ዋላ። ዓመት ዓመት ትመጽእ? እወ። ከመይ እማ ናይ ሎሚ ዓመት እንታይ ፍሉይነቱ? ጽቡቕ እዩ ሎሚ ዓመት። ጽቡቕ። ሰላም። ከመይ? ሙሉእ ሽምኪ? ሊድያ ቢንያም ክፍላይ ሽመይ። ካበይ መጺኺ? ካብ ሽወደን። ከመይ ረኺብክዮ ፌስቲቫል 2026? ብጣዕሚ ጽቡቕ። ብጣዕሚ ጽቡቕ። ብጣዕሚ ተሓጒሰ። እንታይ ደስ ኢሉኩም ናይ ፌስቲቫል? እዚ ናይ ባህልታት ክትሪኦ ከለኻ ስማራ እዩ ዘሐጉሰካ። ማራ። ወላ እዚ በቃ ምዝዋር ክትሪኦ ከለኻ፣ እቲ ድብላዕ ኩሉ በቃ ኩሉ የሐጉሰካ። እንታይ እንታይ ጌርኩም ኣብ ኤክስፖ መጺኹም? ኣበይ ኣበይ ተዛዊርኩም? ሕጂ እዚ እንዳ ባህሊ ፌስቲቫል ርኢናዮ። እንደገና ድማ እንዳ ዳስ ኸይድና። ስዋ ፈቲና፣ ሜስ። ስዋ ሰቲኺ? እወ። ሜስ እሞ ከመይ? ጥዑም ማራ ፈትየ። ማራ ጥዑም? እወ። ወዲእክያ ሜስ? እወ፣ ወዲእያ። ሃረይ፣ በዚ ኣጋጣሚ ከተመሓላልፍዮ ትደሊ መልእኽቲ፣ ኣብ ሽወደን ንዘለዉ ኤርትራውያን ተመሓላልፍሎም መልእኽቲ? ኣነ ዝብሎሲ፣ እዚ ፌስቲቫል እዚ ንኩላህና ኢና ኢልና ነሕልፎ። ሕጂ ናብዚ ክትመጽእሲ ብጣዕሚ እዩ ዘሐጉሰካ። መጺኹም ድማ ረኣይዎ ኣነ ዝብል። ሕራይ፣ እሺ፣ thank you። ንስኻ ኸ? ተሕልፎ መልእኽቲ እንተሎ? ፌስቲቫል ጽቡቕ ፈትየዮ። ኩሉ ተሓጒሱኒ። መሓዙት ረኺበ። ንጹ። Thank you። የቐንየልና። Thank you። Thank you። ስመይ ፈረጅ ቀራር መሓመድ ይበሃል። ዝመጻእኩሉ ዞባ ጋሽ ባርካ ማለት እዩ። ጋሽ ባርካን ከባቢኡን ከመይ ኣሎ? ጋሽ ባርካ ብጣዕሚ ጽቡቕ ኣሎ። ብጣዕሚ ጽቡቕ ኣሎ። ኣብ ሃገራዊ ፌስቲቫል 2026 ክንሳተፍ ኣብዚ ቀጽሪ ኤክስፖ ኢና መጺና ዘለና ማለት እዩ። እሞ ከመይ ረኺብካዮ ፌስቲቫል? ዓመት ዓመት ፌስቲቫል ከመይ ኢኻ ትረኽቦ? እወ፣ እቲ ፌስቲቫል ብጣዕሚ ጽቡቕ እዩ። ብጣዕሚ ጽቡቕ ረኺበዮ። ኣነ ክሪኦ ከለኹ እቲ ኤክስፖ ብዙሕ ጠቕሚ እዩ ዘለዎ። እቲ ዝተፈላለየ ናይ ብሄራትና ጽባቐ ዘንጸባርቕሉ፣ ንኣፋውያታ ክሳብ ሕጂ ዘይተጸዕነ ዘሎ፣ ዝበራበር ዘሎ፣ ንኡ ትሪኦ ናይ ዝተፈላለየ፣ ናይ ኩለን ትሽዓተ ብሄራት ኣብ ኣፋውያታ፣ ኣብ ኣባይቲ እውን ናይ ትሽዓተ ብሄራት ናይ ቁሸት ኣባይቲ፣ ዱካና ኣባይቲን መነባብሮን ናይ ዝተፈላለየ ናይ ትሽዓተ ብሄራት ርኢና። ብጣዕሚ ጽቡቕ ምድላዋት ኣሎ። ብጣዕሚ ጽቡቕ፣ ኩሉ ዘለዎም ትሕዝቶ ብጣዕሚ ዝመሳጢ እዩ። ወላ ኣብቲ ናይ ኤግዚቢሽን እውን፣ ኣብቲ ናይ ምርኢት እውን ንኩለን ዞባታት ብጽቡቕ ተዳልየን ንልምዓት ዝምልከት፣ ንጅግንነት ዝምልከት፣ ቴክኖሎጂ ዝምልከት፣ ብፍላይ ናይ መንእሰያት ብጣዕሚ ሰሓቢ ኣለዎ። ዝተፈላለየ ማሽናት እንዳሰርሑ ገለ ኣለዎም። ስለዚ ብጣዕሚ ጽቡቕ ሌላ ኣለዎ። ትፋለጥ ነናሕድኻ፣ እቲ ሓድነት ኣሎ፣ እቲ ፍቕሪ ኣሎ፣ እቲ ፍልጠትካ ኣሎ ናይ ዝተፈላለየ ሳይ። ስለዚስ ዓመት ዓመት ካብዚ ዘለዎ ዝያዳ ጻዕሪ ተኻይዱ ዝበለጸ ክኸውን ከዓ ይምነ ማለት እዩ። ሕራይ፣ ብብዳዋት ጌርካ ንእሽተይ በለለይ ብዛዕባ ፌስቲቫል። ኣይዋ፣ ሕራይ። أنا اسمه فرج قرار محمد يدنا وإقليم وي أنا قاش بركابو وطن مهرجان تسانا بلا الفاوا تقوى سقول شاركني تاي قاش بركا يا با مهرجان فايداتو قداتو انقات تشدكم لي كسا انقات كا ጣደ በሪነ ትርህሰና ገዋይ ቤፊን ጣጣ ገዋይ በሪነ ወጥ መይሸት ካክተን የክርስቲያኖና አለመሽ እያብ የፍያሰ ሰሜን ጣጣን ከሳ ሽድኮም የርህነ ትተንሚያ ሆይ ርህነ ውሸብ ተክተክ እከን ዝያዳ ዳነ ትነበርየ ጣጣተን ትሽየ ከሌውነ ታይ ወንደበ ታይ እን ማህረጃን ሰናት ሰናት ዝያዳ በርናምጀን ሻዌ ወከሳና ሞሸሽ ሞይቱይ ጣዳተን ንደበ ታይ ወከሌውነ ታይ ከሳን ሂም ገዲት እንጋላ ሸጋምነ ታይ አሰሪ። ወሽክረን። ሽክረን። Thank you። Thank you። የቐንየለይ። ጽቡቕ። እንታይ እንታይ ጌርካ ኣብ ኤክስፖ? ኣይስክሪም በሊዕካ? እወ። በሊዕካ? እወ። ካልእ ከ? ተወዲኣ። ከመይ ኣሎ ፌስቲቫል? ከመይ ረኺብክዮ? ሙሉእ ሽምኪ? ሽመይ ኣድያም ጸገዝኣብሄር ይበሃል። ፈስቲቫል ከኣ ብጣዕሚ ጽቡቕ ረኺበዮ። ኩሉ ርኢና ኢና። ብጣዕሚ ጽቡቕ ኣሎ። ብፍሉይ ናይ ንእስነት ክትዝክርዮ ናይ ኤክስፖ ኣበዓዕላ ከመይ ኣሎ? ጽቡቕ ኣሎ። ብፍሉይ ከኣ ነዚ እየ ዝዝክር። ክርእዮ ጸኒሐ ከማን ዓመት ዓመት ኣብ ዝሳተፍ ነይረ እየ። ክርእዮ ጸኒሐ ጠጠው ኢለ ብጣዕሚ ጽቡቕ ኣሎ። ኣብ ኤክስፖ ከይገበርክያ ዘይትኸዲ ዝነበርክ እንታይ ኣሎ? ጀላቶ ከይበላዕኺ ከይቲ ኣይስክሬም። ሙሉእ ሽምካ ከተላለየና? ኣረ ኣነ ፍትሓዊ የማነ ይበሃል። ኤክስፖ ከመይ ኣሎ? ከመይ ትዝክሮ ናይ ቀደም ናይ ኤክስፖ ንእሽተይ ከለኻ ከክንዶም ተሕልፎ ነበርካ? ኤክስፖ ብጣዕሚ ጽቡቕ ኣሎ። ዓመት ዓመት ከኣ ንጽበያ ኢና። ቅድሚ ሕጂ ከኣ ምስ ስድራና ኢንጆይ ንገብር ነርና። ሕጂ ከኣ እዞም ክልተ ቆልዑ ኣምጺና ብጣዕሚ ጽቡቕ ኢንጆይ ንገብሮ ኣለና። ዓመት ዓመት ከም ዝኸውን ከኣ I hope። ኣሜን። ታንክ ዩ። የቐንየልና። ታንክ ዩ። ታንክ ዩ። የቐንየልና። ወይ ንስኻ ከኣ ከይተርፍ። ጽቡቕ። ተወስዳን ገዛኹም? ቻው ቻው በል። ታንክ ዩ። የቐንየልና። ሰላም፣ ደሓን ዲኽን? ከመይ ኣሎ ኤክስፖ? ጽቡቕ ብጣዕሚ። ከመይ ረኺብክንኦ ኤክስፖ? ጽቡቕ ጽቡቕ ጽቡቕ። ከመይ ትዝክሮ ምስቲ ናይ ቀደም ናይ ንእሽተይ ከለኽ ተዘክሮ ናይ ኤክስፖ? ናይ ብሓቂ ናይ ብሓቂ መግለጺ ከማን ኣይረኽበሉን እየ። መግለጺ ይረኽበሉን እየ። ጽቡቕ ዓመታ ከም ዝርእየኒ። ናይ ፌስቲቫል እንታይ ጥቕሚ ኣለዎ? ምስ ስድራኻ ተኣኪብካ ምጻእ እንታይ እዩ ዘለዎ ረብሓ? እንታይ ኮይኑ ጥቕሚ ዘይብሉ? ምስ ስድራኻ ክትራኸብ እንታይ ኮይኑ? ዓድኻ ክትመጽእ፣ ዓድኻ ክትርኢ፣ ስድራኻ ክትመጽእ ዓብይ ተስፋ። ኣበይ ዓዲ ኢኽን ነይርክን? ጀርመን። ጀርመን። እሞ ስደት፣ ናይ ስደት ህይወትን ኣብ ዓድኻን ከመይ ተነጻጽሮ? ስደት ደኣ እሞ ውርደት። ፈልጥዮ ዲኺ ውርደት? ሕስረት ውርደት። ስደት ግን እንታይ እሞ ግበር? ወጺእና እንዲና። ካብ ወጻእናስ እንታይ እሞ ክንገብር? እሞ ከመይ ጸኒሑ ዓዲ ስድራ ኩሉ? ጽቡቕ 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 እዛ ጓለይ። በዚ ኣጋጣሚ ተቐማጦ ተመሓላልፍሎም መልእኽቲ እንተሎ? እዋ፣ ከምዚሲ ከምዚ ንሕና ደለናዮ ክትርእዩሲ ይምነ። ኣሜን። ታንክ ዩ ታንክ ዩ። ሙሉእ ሽምካ ከተላልይና? ሽመይ ስዑዳ ሳልሕ መሓመድ። ካበይ መጺኺ? ካበይ ዞባ? ዞባ ሰሜናዊ ቀይሕ ባሕሪ። ሰሜናዊ ቀይሕ ባሕሪ። ከመይ ኣሎ ኤክስፖ? ዓመት ዓመት ከመይ ኢኹም ተሕልፍዎ ኤክስፖ? ጽቡቕ ኣሎ። ጽቡቕ ኣሎ። ናይ ሎሚ ዓመት እንታይ ፍልዩነት ኣሎ? ፍልነት ብዙሕ ኣሎ። ደሓን እዩ። ነየነይቲ ብሄር ወኪልኪ ኢኺ መጺኺ ዘለኺ? ኣነ ሳሆ። ሳሆ። እሞ ከመይ ረኺብክዮ ኤክስፖ? ጽቡቕ። ካብ ህዝቢ ከመይ ርእይቶ ኣሎ? ወላ ሓንቲ። ጽቡቕ ኣሎ? ጽቡቕ ኣሎ። ብጣዕሚ ጽቡቕ ኣሎ። ሽክረን። ብሳሆ ትዛረቢ? እወ። በቃ ብሳሆ ናይ ፌስቲቫል ከመይ ከም ዘሎ ንእሽተይ ግለጽልና፣ ሽምኪ ጌርኪ ገለ። Ekisbo mecetitane akanableka hobilanta gora mizgalle unko mecetiyane kisbo ta kamana balina habo kamana mangah asuba mablinunane arbo wilim yimkiyire manko mablinunane. ሽክረን። የቐንየልና። ታንክ ዩ። እንታይ ኢለ እዚ ገዛ ገዛውቲ ሓዳስ ኩሉ ናይ ብሄር ገለ ተቐይሩ ኢለ። ታንክ ዩ። ሙሉእ ሽምኪ ከተላልይና፣ ካበይ ሃገር መጺኺ? ሊድያ እበሃል፣ ካብ ዓዲ እንግሊዝ ሌስተር። ከመይ ረኺብክዮ እሞ ፌስቲቫል ኤክስፖ? ክነግረኪ ይክእልኒ፣ ብጣዕሚ ደስ ኢልኒ። መጀመርታ ግዜኺ ድዩ? ኖ ኖ፣ ኣብዚ ነይረ እንዴ፣ ግን ብዙሕ ገይረ ሕጂ ብዓዲ እንግሊዝ 20 ዓመት ገይረ። ንመጀመርታ ግዜ? ግን ንመጀመርያ። ድሕሪ 20 ዓመት። እሞ ከመይ ረኺብክዮ? ክነግረኪ ይክእልኒ፣ ብጣዕሚ ደስ ኢልኒ። ተዘክሮታት ከሐዲስኪ ዶ? ተሐዲሰ ብጣዕሚ። ኣብኡ ንገብር እንዲና፣ ግን ክንድዚ ኣይኮነን። ኣብዚ በቃ ብጣዕሚ ይገፊ። ብጣዕሚ ደስ ይብለካ፣ ተሓጒሰ። ብፍሉይ እንታይ ደስ ኢልኪ? ኩሉ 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 ደስ ይብለካ። ዋላ እቲ ህዝቢ፣ ዋላ እቲ ባህሊ፣ ምግቢ፣ ኩሉ ኣቑሑት ዝሽየጥ ኩሉ ደስ ይብለካ። ብጣዕሚ ጽቡቕ። በዛ ኣጋጣሚ ተቐማጦ ዓዲ እንግሊዝ ተመሓላልፍሎም መልእኽቲ? ንኹሎም ኣብ ሌስተር ዝቕመጡ፣ በቃ ከምዚ ከማይ መጺኦም ክርእይዎ፣ ዘይመጸ ክርእዮ ደስ ይብለኒ። ሕጂ ኣነ ምስ መሓዛይ መጺአ ዘለኹ። በቃ መጺኦም ሲ ኣብዚ ክርእይዎ። ኣብኡ ንገብር እንዲና ግን ክንድዚ ይኮነን። ክንድዚ ይኮነን። በዚ ኣጋጣሚ ኩላትኩም ብጣዕሚ በቃ ደስ ይብለኒ። ነቦይ ዛይድ በረኺ፣ ነደይ ህድኣት ሙሴ፣ ንኩለን ኣሕዋተይ ኣብ ስዊስ ዘለዋ፣ ኣብ ሽወደን ዘለዋ ሓፍተይ ኣልማዝ ዛይድ፣ ንኩላተን። Alright, thank you. የቐንየልና። Thank you. የቐንየልና። መጀመርታ ሙሉእ ስምኪ ከተላልይና? ሳልዋ ሳልሕ እበሃል። ካበይ ከባቢ? ጊንዳዕ እየ መፅየ። ኦ፣ ካብ ጊንዳዕ። ንፌስቲቫል ኢልኪ ዲኺ መፂኺ? ብጣዕሚ ፅቡቅ ኣሎ ፌስቲቫል። ንዓመታ ብዝበለፀ ክኸውን ንደሊ። እንተሎም ግን ብጣዕሚ ተሓጒስና ኢና። በቃ ንመላእ ህዝቢ ኤርትራ እንኳዕ ኣብዚ ብቅዓና ክብሎም ንደሊ። ንዓመታ ድማ ምስ መላእ ስድራ ቤትና ብሓባር ፅቡቅ ክንዕልፎ ይምነ። ንኩላትና ተኣኻኺብና ማለት እየ። ብፍላይ ንዓኹም ንሓይልታት ምስደና ማለት እዩ። ብጣዕሚ የመስግነኩም። ካልእ ብጣዕሚ ፅቡቅ ኣሎ ከም ትሪእዎ ናይ ፌስቲቫል ቀንዲ ደስ ዝበለኪ እንታይ እዩ? ኩሉ ነገር፣ እዚ ቆልዑ ክፃወቱ ከለዉ፣ ገለ መለታት ክሕጎሱ ከለዉ ብጣዕሚ ትሕጎስ፣ ምስኦም ትሕጎስ። ፅቡቅ ኣሎ ብጣዕሚ። ካብዚ ሓሊፈ ወላ ሓንቲ ክብል ኣይክእልን እየ። Thank you። የቐንየልና። የቐንየልና። ከመይ ኣሎ ፌስቲቫል? ብጣዕሚ ጽቡቕ። ዕድለኛታት ኢና። ስድራና ርኢና፣ ህዝብና ርኢና፣ ዓድና ርኢና። ኣብ ሱዳን ኤምባሲ ኤርትራ ኔርና። እንኳዕ ኣምጺእና። ሕጉሳት ኢና። ባህልና ጽቡቕ። ንዓመታ ከምዚ እዋን የርእየና። ኣሜን፣ ኣሜን። Thank you። ሰላም ይግበረልና። ኣሜን፣ ኣሜን። ህዝብና ሰላም ይግበረልና። መንግስትና ሰላም። ኣሜን፣ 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 ኣሜን። የቐንየልና። Thank you። ሽክራን። ሽመይ ሴም ሰመረ ይበሃል። ካብ ኣሜሪካ መፅየ። መጀመርታ እዚ ኣነ ምስ ቆልዓ ከለኹ ንእሽተይ ሳሳይ ገለ መፅእ ነይረ። ሕጂ ግን ሓሙሻይ መፅእ ዘለኹ ናብዚ ኤክስፖ። ብጣዕሚ ይፈትዎ። ብጣዕሚ እቲ ኮሚኒቲ፣ እቲ ህዝቢ ሓንሳብ ስለ ዝመፅእ እዚ ደስ ዘብለካ። ኣብ ደገ ከም ትረክብ ኒኻ፣ ኣብ ዘን ከም ትረክብ። ሕጂ ግን ብጣዕሚ እዚ ኩሉ ሃገራት ኣለካ ኣብዚ፣ ኣብዚ ናለኪ፣ እዚ ስቴጅ ናለኪ ሰዓተይ ዳንስ ገለ ገብሩ ኣለዉ። እዚ ደስ ዝብለካ ብሓንሳብ እቲ ሃገር ብሓንሳብ ስለ ዝመፅእ እዚ ደስ የብለካ። ቀንዲ እንታይ ደስ ኢልካ? ደስ ዝበለኒ ኩሉ ሰብ ብሓንሳብ ትራኸብ፣ ሰብ ፈሊጥካ ዘይትራኸብ ኩሉ ትረኽቦ ኢኻ። Hi, my name is Nabio, and I'm from Houston, Texas. I found this place, I found Expo really amazing. Lots of people from different places, and I like it here. It's really nice. Lots of culture. See, like, the concerts right here. Yeah, it's really good. It's really nice. Good culture. Good to, like, find, like, learn and stuff like that. Yeah. ኣብ ኣሜሪካ ኩሎም ሰሎም በዓል ዋደይ ይሕዋተይ ብሰላም ንለኩም ኣለኹም። ማማ ሓፍተይ ኩላትኩም ሰላማት። So people you wanna say hi to? Huh? So people you wanna say hi to, like, name, shout out. Shout out to all the Eritrean people. Yeah. Shout out to my family and everybody. Yeah. Thank you. Thank you. Thank you. ስመይ መድሃኔ መብራቱ። ካበይ ከባቢ መፂኻ? ካብ ከባቢ ሰላዕ ዳዕሮ መፅየ። ተምሃራይ 11 ክፍሊ እየ። ኦ፣ ንሳዋ ኢኻ ሕጂ? ንሳዋ። ከመይ እሞ ኣሎ ፌስቲቫል? ፌስቲቫል ፅቡቅ፣ ብጣዕሚ ፅቡቅ። ዓመት ዓመት ከምዚ ክቕፅል ንደሊ። ፅቡቅ በቃ። ብፍሉይ ናይ ኤክስፖ እንታይ መሲጥካ? ብፍሉይ እቲ ባህላዊ መሳርሒታት፣ ሙዚቃታት ማለት ሲ ኣብ ርእስኻ ዘይነበረ ከምዚ በቃ ፅቡቅ ብሓፂር ገልፆ ኣይክእልን ኣነ። ፅቡቅ። Thank you። የቐንየልና። የቐንየልና። Thank you። ካበይ ኢኻ መጺኻ? ኣብ ንዞባ እምኒ ሓይሊ። እምኒ ሓይሊ፣ ኦ፣ ኣብ እምኒ ሓይሊ መጺኻ፣ እምኒ ሓይሊ። ቅድሚ ሕጂ ፈቲንካዮ ትፈልጥ ዲኻ? ኣይ፣ ብዙሕ ኣይኮንኩን። እወ፣ መጀመርታኻ እዩ? እወ፣ ስሓት እዩ። ከመይ እያ? ክብደት ኣለዋ ዶ? ብዙሓት ኣወዳት ሓፍ ኣይብልዋን እዮም እሞ። እወ፣ ኣለዋ ምህላው ደኣ። ኣለዋ? ከም እንታይ ዓይነት ሲስተም ኢኻ ተጠቂምካ ሓፍ ክትብላ? መትሓዚ ኣለዋ፣ ሜላ ጥራይ። ሜላ ጥራይ? እወ። እምበር ኖርማል ሓፍ ትብላ? እወ፣ ቁሩብ ሓይልኻ ክህልዎ ኣሎ። ከመይ ሓፍ ከብላ ኢልካ ዲኻ ተበጊስካ ወላ ኣጋጣሚ ኢኻ ፈቲንካ? ተኣኪቦም ምስ ረኣኽዎም እየ። ሃንደበት? እወ። ክፍትና ገለ ኢልካ ኣትኻ? ሳክት፣ ዘትሕዝ ገለ ኢለ ሓሲበ ነይረ፣ ግን ኣትሒዞም ዶ? ኣይትሓዙን? ዘሪጦም። ፌስቲቫል ከመይ ረኺብካዮ? ቤላ ጽቡቕ። እሞ እንታይ ይስምዓካ ኣሎ? እምኒ ሓይሊ ሓፍ ደበልካ ብምዃንካ? ደሓን እዩ፣ ኖርማል እዩ። ኖርማል እዩ? ወላ ሓንቲ ይስምዓካን ኣሎ? እንታይ እሞ ፍሉይ ነገር እዩ? ፍሉይ ነገር ኣይኮነን። ወላ ሓንቲ ኣይኮነን። ኣረ፣ በዚ ኣጋጣሚ ምኽንያት ፌስቲቫል ከተመሓላልፎ ትደሊ መልእኽቲ እንተሎ? ዋ፣ እዚኣ እኳ ሃንደበት እንዲያ ኣቲኽና። ትረአ። በቃ፣ እንታይ እሞ ክብለኪ? ጥቕሚ ናይ ፌስቲቫል ወይ ፌስቲቫል ከመይ ረኺብካዮ? ብጣዕሚ ጽቡቕ። ሕጂ ፋርማ እየ ትመጽእ ዘለኹ። ኦ፣ ንመጀመርታ ግዜ ፌስቲቫል ተሳቲፍካ? ኖ፣ ኖ፣ ካብ ዝጅመር እምበር ሕጂ። ካብ ዝጅመር? ኦ፣ ሎሚ ቀዳማይ መዓልቲ። እሞ ከመይ ጸኒሕካ? ብጣዕሚ ጽቡቕ ጸኒሑ። ከምቲ ትጽቢት ጌርካ ካብ እምኒ ሓይሊ ንፌስቲቫል ኢልካ ዲኻ መጺኻ? ኣይኮንኩን፣ ኣብዚ እየ ነይረ። ኣብዚ ኢኻ ነይርካ። ሕራይ። ግን ብጣዕሚ ጽቡቕ ረኺበ እየ፣ ካብ ዝተጸበኽዎ ንላዕሊ። Thank you። የቐንየልና። ስመይ ኤደን ስብሃት ትበሃል። ዝመጻኹሉ ቦታ ድማ ቆሸት እዩ። መርሓባ እዛ ጓለይ ብርኽቲ። ሽመይ ሻሹ ገብረገርግሽ ይበሃል። ዝመጻእኩሉ ቦታ ከኣ ካብ መቐርካ ንእሽቶ ዞባ ሸረጃ። ኦ፣ ከመይ እሞ ኣሎ ኤክስፖ? ብጣዕሚ ጽቡቕ። ከመይ ረኺብክንኦ ፌስቲቫል? ብጣዕሚ ተሓጒስና፣ ብጣዕሚ ጽቡቕ። ዕለትኩምና ነዊሕ ዕድመን ጸጋን ጥዕናን ይሃብኩም። ተሓጒስና ኢና፣ ኤርትራ ሃገርና ናጽነትና ረኺብናስ ከምዚ ርኢናስ ሕጉሳት ኢና። ሕራይ። ብጣዕሚ ጽቡቕ፣ ኩሉ ጽቡቕ ረኺብናዮ። ኣዴኺ ዶ? ኩሉ እወ። እዋይ፣ ዕድለኛ ኢኺ። ብጣዕሚ፣ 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 ብጣዕሚ። ኩሉ መዓልቲ ኢና ኤክስፖ ንመጽእ ክልቴና። ዓመት ዓመት? እወ። ብሓንሳብ ክልቴኽን? እወ። ወይ ተዓዲልክን። ቆለውዕና ኸኣ ንማላእ። ደቅኽን ከኣ ትማልኣ። እንታይ ጥቕሚ ኣለዎ ፌስቲቫል ምስ ስድራኻ ተኣኪብካ ምስ ቆልዑት ምምጻእ? ብዙሕ ነገር ኢኻ ትርኢ። ብዙሕ ለውጥታት ኣለዎ። ናይ ቆልዑት መጻወቲ ሕጂ ብዙሕ ነገር ዝተለዋወጠ ነገር ኣሎ። ጽቡቕ ተሓጒስና፣ ደቅና ደስ ኢልዎም፣ ብጣዕሚ ደስ ኢሉ። እወ፣ ልክዕ እዩ። ፍስሃ ወርደካ፣ ፍስሃ። እዚ ከም ዘፍረኾልካ ገነት እዩ። ምድረ ገነት እያ እዚኣ። ንሕና ኸኣ ምድረ ገነት ክንውዕል፣ ክንሕጎስ፣ ክንፍሳህ ኢልና ንመጽእ። ምስ ጓልክን ምስ ደቂ ደቅኽን ምውዓልክን እንታይ ዓይነት ስምዒት ፈጥረልክን ማማ? ደስ ዝብለኒ፣ በቃ መንግስተ ሰማያት ደኣ ትቑጠመኒ። ብጣዕሚ ጽቡቕ። ሕራይ እሺ፣ በዚ ኣጋጣሚ ከተመሓላልፎ ትደልያ መልእኽቲ ሰላምታ ክኸውን ይኽእል? ንኩሉ ህዝቢ ኤርትራ፣ ንሓይልታት ምክልኻል ኤርትራ ሰላም እብሎ፣ ንኩሉ ህዝቢ ኤርትራ ድማ ሰላምን ጥዕናን ክወርደና ተስፋ ገብር። መርሓባ እዛ ጓለይ፣ ብቐዳምነት ንመንግስቲ ኤርትራ ጠጠው ኢሉ ስጋብ ሕጂ ብዝደጽንሓና፣ ነቶም ኣብ ግንባር ኮይኖም ዝከላኸሉ ዘለዉ ኣብ ቁርን ኣብ ኣስሓይታን ደቅና ሃገራዊ ኣገልግሎት ክብርን ምስጋናን ዝሰምዓዮም፣ ምሳና ከም ዝወዓሉ ሕሰብዎ። ንደቀይ ንስድራ ቤተይ ኣብ ዘደለዎ ደቀይ ኩሎም ሰላም ክብሎም እደሊ። ሕራይ እሺ፣ የቐንየልና። ዕልልታ በላ ጌርክን ተፈናውና። Thank you, thank you. ሄሬ ዓብደልቃድር። ካበይ ከባቢ? ካብ ገዛ ባንዳ ጥልያን። ከመይ ኣሎ ፌስቲቫል ኤክስፖ? ጽቡቕ፣ ማሻኣላህ። ንዓመታ ኣብዚ እዋን ብሰላም ኣጽንሓና። ኣሜን። ኣብ ዘዘለናዮ ጽቡቕ ኣሎ። ንዓመታ ኣብዚ እዋን እንታይ ትዝክሪ ናይ ቀደም ናይ ኤክስፖ? ቆልዓ ከለኺ ክንደይ እንታይ ቆልዓ ከለና ኣብዚ ቦታ ኣይንመጽኦን ነይርና። ኣበይ ንፈልጦ? ሕጂ ሰላም ኮይኑ ግን ከም ልብና ንኣቱ ንወጽእ ኣለና። ሰላም እስኻ ኣጸቢቑ ክምዕብለና፣ ኣጸቢቑ ጽቡቕ ደረጃ ከብጽሓና ጽቡቕ ንጽበዮ። ሕራይ እሺ፣ ንዓመታ ኣብዚ እዋን ሰላም ኣጽንሓና። Thank you፣ የቐንየልና። ሽክረን። ሙሉእ ሽምኪ? ኣመል ስዒድ። ክንደይ ክፍሊ ትምሃሪ? ራብዓይ። ኤክስፖ ከመይ ኣሎ? ጽቡቕ ኣሎ። እንታይ ቀንዲ ደስ ኢልክ ናይ ኤክስፖ? ኩሉ ነገር። ቀንዲ ኸ? ብሄራት ምፍላጥ። ብሄራት ምርኣይ። ኦ፣ ከመይ ረኺብክዮ እሞ ናይ ብሄራት ኣነባብራ? ጽቡቕ። ብጣዕሚ ዶ ደስ ኢልኪ? በቃ በዚ ኣጋጣሚ እንተመሓላልፍዮ ንደቂ ክላስኪ ገለ መልእኽቲ? ንሓንቲ ሱዳናዊት ኣላ ጓል ክላሰይ። እወ። ሰላም ክብላ ይፈቱ እምያ። እሳ ኸዓ ኣብ ሱዳን ስለ ዘላ ሰላም ክብላ ይፈቱ ንዓ። ቴንክ ዩ፣ የቐንየልና፣ ሽክራን። ሙሉእ ሽምኪ ከተላሊና? ኣሚና። ኣሚና። ካበይ መጺኺ? ካብ ገልዓሎ ዞባ ሰሜናዊ ቀይሕ ባሕሪ። ኦኬ፣ ከመይ እሞ ረኺብክዮ ፌስቲቫል? ምዕና የን። ምዕና። ናይ ሎሚ ዓመት እንታይ ፍልዩነት ኣለዎ ፌስቲቫል? ኣልሓምዱ ጽቡቕ። ትርሓስ ታደሰ ይበሃል። ካበይ ኢኺ መፂኺ? ካብ ሸወደን። ከመይ ረኺብክዮ ፌስቲቫል እሞ? ብጣዕሚ ጽቡቕ፣ ደስ ዘብል። ከመይ ኣሎ ፍሉይ? ኔና ንዘናጋዕ ደስ ዘብል፣ ብጣዕሚ ጽቡቕ። ንመጀመርያ ግዜ ኢና ኣብዚ መፂና። እሞ ከመይ ረኺብክዮ ኤክስፖ? ግርም፣ ብጣዕሚ ጽቡቕ፣ ደስ ዘብል። በዚ ኣጋጣሚ ተመሓላልፍዮ መልእኽቲ? በዚ ኣጋጣሚ ንደቀይ ኣብ ሸወደን ኣለዋ፣ ሰላም ተስፋ ህይወት፣ ሰናይ ተስፋ ህይወት፣ ኣኽበረት ተስፋ ህይወት ሰላም ይብለን። እንኳዕ ናብዚ ናይ 2026 ፌስቲቫል ኣብፅሓና ይብል። ከመይ ኣለኽን? ከመይ ቀኒኽን? ብጣዕሚ እየ ዝፈትወክን፣ ብጣዕሚ እየ ዝናፍቐክን ደቀይ ይብለን። ሕራይ፣ እሺ፣ የቐንየልና ርሑስ ፌስቲቫል። Thank you። ክቡራት ተኸታተልትና መደብና፣ ክቡራት ተኸታተልትና፣ ከም ዝተዕዘቡና ዘለኹም፣ ሕጂ ኣብ ኣዳራሽ ተረኺብና። በዚ ጎንና ኮርፖሬሽን ጥሪትን ዘራእትን ኤርትራ፣ ከምኡ እውን ቁሸት ፊልም፣ በዚ ወገን ምህዞን ሰንዓን፣ ብቕድሜና ድማ ናይ ኢደ ጥበባዊ ስራሓት ዘማዕረገ ኣዳራሽ ኢና ኣቲና ዘለና። ኣብዚ ኣዳራሽ ተረኺብና ንዘሎ መደባት ናባኹም ከነብሎ ኢና። ንስኻትኩም ድማ ከም ወትሩ ትገብርዎ ነዚ መደብና ክትከታተልዎ ብኽብሪ ዕድመኩም። ሰናይ ምክትታል። ሙሉእ ሽምካ ከተላልየና፣ ሒዝካዮ መጺኻ ዘለኻ? ኣራይ፣ ሽመይ ሰጊድ ለኣብ ሓጎስ ይበሃል። መጽየ ዘለኹ ካብ ዞባ ማእከል ኣስመራ ማለት እዩ። ነዚ ሒዘዮ ቀሪበ ዘለኹ ኸዓ ምምስራሕ ፈሓም ካብ ጓሓፍ ዝብል ማለት እዩ። ከመይ እዩ? ካብ ምንታይ ተበጊስካ ኢኻ እዚ ሓሳብ ኣበጊስካዮ? ብኸመይ ከ እንታይ ዓይነት ማተርያል ተጠቂምካ ፈሓም? ኣራይ፣ እቲ ጓሓፍ፣ ጓሓፍ ክንብል ከለና መጀመርያ ካብ ገዛና እዩ ዝብገስ። ካብ ገዛና ኸዓ ካብቲ ዌስት ናይ ገዛና ናይ ክሽነ ዘሎ ካብኡ ይጅምር ማለት እዩ። ንኣብነት ቅራፍ ናይ ድንሽ፣ ናይ ሽጉርቲ፣ ናይ እንቃቑሖ፣ ዋላ እታ ናይ ቡን ዳካ፣ ዋላ እታ ናይ ቀጠፍ ናይ ሻሂ ቀጠፍ ከይተረፈት። ተወሳኺ በጊዕ ንሓርድ ኢና። እታ በጊዕ ዝሓረድናያ እቲ 40% ስጋ ኢና ንጥቀመሉ። እቲ 60% ዓጽሚ፣ ፈርሲ፣ ቆርበት፣ ጽፍሪ፣ ሽክና፣ ዋላ እቲ ፈርሲ ከይተረፈ ነመስርሖ ኢና። ከም ተወሳኺ ንዓና ኩሉ እቲ ኢንፑት ክኾነና ዝኽእል ክዝርዝሮም ኢና። እዚ ናይ ካንሸሎ ዝቕምቀሙ፣ ናይ ፍዮርታት ዕምበባታት ገለ ዝቕምቀሙ ሓረጋት፣ ዋላ እዚ ኣብ ቤት ትምህርቲ ወይ መንግስታዊ ትካላት ዘለዉ ቆጥቋጣት፣ ሳዕሪ፣ እሾኽ፣ በለስ ገለ ዘለዉ፣ ዋላ እዚ ናይ ከተማ ሽባኻታት ዝቕምቀሙ፣ እዚ ናይ መርዓ ዝንስነስ ወረቐት ከይተረፈ ማለት እዩ። ክሳዕ ክንድኡ ርቀት ዘለዎ ከይተረፈ ናብዚ ሼፕ እዚ ሒዝና ናብዚ ኮምፕረስ ጌርና ፈሓም ክንሰርሖ ንኽእል ኢና ማለት እዩ። ብኸመይ ኣገባብ ማለት? እቶም ቀረብ ዝበሃሉ ሕጂ እዚኣቶም መስሉ እቶም ቀረብና ማለት እዩ። እወ። እዚ ኣገባብ ንኣሰራርሑ ዝምልከት እንድሕር ኮይኑ ኸዓ መጀመርያ ንኣብነት ዓጽሚ እንድሕር ኢልና ተሪር ነገር እዩ። ሓንቲ ጠሓኒት ነገር ኣላትና ማለት እዩ። ሓደ ሜል ዝገብር ጥሕን ሓንቲ መጥሓኒት ኣላትና። ብድሕሪኡ እቶም በዓል ወረቐት፣ በዓል ቆጽሊ መጽሊ ገለ እንድሕር ኮይኖም ከኣ ምጥሓን ኣየድልዮምን እዩ። ግን ሚክሰር ኣላትና። እታ ሚክሰርን ምስ ዝተጣሕኑን ሚክስ ጌርና እንደገና ናብዛ ማሽን እዚኣ ክነእትዎም ኢና። ኣብዛ ማሽን እዚኣ ምስ ኣእተናዮም ሽዑ ልክዕ ከምዚኣ ናይ ሓንቲ ዕንጨቲ ሳምፕል ኣብዚኣ ኮምፕረስ ገይሩ ጸቒጡ ሓንቲ ዕንጨቲ ዳሊና ኣለና ማለት እዩ። ነታ ተፈጥሮኣዊት ገረብ ዕንጨቲ ብኣርቲፊሻል ዕንጨቲ ተኪእናያ ኣለና፣ ግን ካብ ጓሓፍ ዝተረኽበ ውጽኢት ማለት እዩ። ስለዚ እግረ መገድና ነዚኣ እንታይ ንገብር ኣለና ማለት እዩ? ብርሰት ኣግራብ ንከላኸል ኣለና ብዓብዩ። ብምንታይ ንከላኸል ኣለና? ተተካኢ ጸዓት ብምቕራብ። ነታ ባህርያዊት ገረብ ንኸይንቆርጻ ብኣርቲፊሻል ገረብ ኣብ ሰዓታት ፈልሲ ተኺለ፣ ኣስትየ፣ ኣብቂለ ኣብ ሰዓታት ሓንቲ ገረብ ሰሪሐ ኣለኹ። እታ ትማሊ ድሃብክኒ ጓሓፍ ማለት እያ። ስለዚ እዛ ጓሓፍ እዚኣ ሓደ መስርሕ ክሳብ እዛ ማሽን እዚኣ ሳልሳይ ስቴፕ በጺሕና ኣለና። ራብዓይ ስቴፕ ካርቦናይዘር ኣላትና። እዚ ባህርያዊ ዕንጨቲ ናብ ፈሓም ክቕየር ኣለዎ። ናብ ፈሓም ክቕየር እንድሕር ኮይኑ ናብታ ካርቦናይዘር እዚኣ የእትየ ኣለኹ። ተወሳኺ እዚኣ ጌራ ሂባትኒ ኣላ ንሳ። ኣብ ናይ ሰዓትን ፈረቓን ግዜ እዚኣ ቀይራ ሂባትና። እዚ ሓሳብ እዚ ብመሰረቱ ካበይ ተበጊሱ? ምኽንያቱ በዚ ትብሎ ዘለኻ ጎሓፍ እንድሕር ናብ ሓደ ኣገዳሲ ባእታ ወይ ከዓ ናብ ፈሓም ንቕይሮ እንድሕር ኣለና፣ ዜሮ ዌስት ወይ ከዓ ብኽነት ኣልቦ ዝኾነ ፍርያት ኢና ነቕርብ ዘለና። እዚ ከዓ ብሃገር ደረጃ ዘይኮነስ ብዓለም ደረጃ ብረሳሓት ወይ ከዓ በቲ ዌስት ዝኾነ ኣዝዩ ዓለምና ተሸጊራትሉ ኣብ ዘላ፣ ነዚ መስሪሕካ ናብ ሓደ ጽቡቕ ነገር ምፍራይ፣ እቲ መጀመርታ መበገሲ ሓሳብ ናይዚ ሓሳብ እንታይ ነይሩ? ብደገ እንተ ደኣ ክትገዝኦ ኮንኪ ኸኣ ክብሪ ዕዳጋ እውን ኣለዋ። እቲ ቀንዲ ናብዚ ዘበግሶ ማለት እዩ። ኣብዚ ሰዓት እዚ እዋናዊ እዩ። እዋናዊ እዩ። ነዚኣ ቀረብ እንድሕር ክንቅርብ ኮይንና ገረብ ከነብርስ ከኣ የብልናን። ስለዚ ብምንታይ ግን ክንትክእ ኣለና ንዝብል ሓሳብ ከኣ ሽዑ እቲ ጓሓፍና ከመይ ጌርና ናብ ረብሓና ዘይንቕይሮ ዝብል፣ እስኪ ናብዚኣ ዘይንቕይር ኢልና ኸኣ ብኸምዚኣ ተበጊስና ኣለና ማለት እዩ። በይንኻ ዲኻ ዋላ ብጉጅለ? ኣነ በይነይ እየ። ኣነ በይነይ። ተወሳኺ እቲ ጓሓፍ ሪሳይክል ጌርና ኸኣ ናብ ጥቕምና ኢና ነውዕሎ ዘለና። ጓሓፍ ጓሓፍ ኮይኑ ዝድርበ ዘይኮነ፣ እቲ ጓሓፍ ሪሳይክል ጌርና ናብ ረብሓና ንጥሎ። ዓጽሚ እንተ ደኣ ኢልና ዓጽሚ ይድርበ ነይሩ። ዓጽሚ ሕጂ ተመሊስና ናብ ፈሓም ቀይርና ንጥቕምና ነውዕሎ ኣለና ማለት እዩ። መጀመርታ መስሪሕካ ምስ ወዳእካ፣ እታ ፈሓም ወይ ከዓ እዛ ንሪኣ ዘለና ቅርጺ ምስ ወጸት፣ ትቃጸል ኣይትቃጸልን ዝብል ስምዒት፣ እታ ቀዳመይቲ ፈተነ ከመይ ነይራ? እወ፣ ሕጂ ኣብቲ ፈተነ ዝተፈላለየ ዓይነት ነናቱ እንዲኻ፣ ቆጽሊ እንድሕርና ንበይና ኢና እታ ቆጽሊ። ፔፐር ወረቐት እንድሕር ኢልና እታ ወረቐት ንበይና እያ። ዳሕራይ ነቲ ፕሮዳክሽን ንኽበጽሓልካ ኸኣ ትመጾ ነገራት ኣሎ ማለት እዩ። ብኸምዚ ብቆጽልን ክስታይን ከኣ ነቲ ሕብረተሰብ ጠለብ ኣይነማልእን ኢና። ኣይነማልእን ኢና ከኣ እንታይ ክንውስኽ ኣለና? እስኪ ዓጽሚ ኸኣ፣ ዓጽሚ እስከ ናብዚ ምርምር ጌርና ናብ ከምዚ ከነውዕሎ። ተወሳኺ ዘይገለጽኩልኪ፣ ዋላ እዚ ስላጅ ናይ ሽቓቕ ናይ ሽንቲ ቤት ዝወጽእ፣ ናይ ሽንቲ ቤት ዝወጽእ ብምምሕዳር ከተማ ተጸሪጉ ዝወጽእ ናይ መኪና እሱ ኣይተርፈን። ስለዚ በዚ ጌርና ኢና እቲ ፕሮዳክሽን ክነብዝሖ ንኽእል፣ ነቲ ጠለብ ናይ ህዝብና ኸኣ ክነብዝሕ ንኽእል ማለት እዩ። ከመይ ከ ከምቲ ናቹራል ፈሓም ከምቲ ንርእዮ ንጥቀመሉ፣ ከምኡ ዶ እቲ ኣድማዕነቱ ወይስ ፍልልይ ኣለዎ ካብቲ ናይ ቅድሚ ሕጂ ፈሓም ንፈልጦ ንሕና? ሕራይ፣ ክልቲኡ ክፈላለየልኪ እየ። ሓደ ሰለስተ ኣድቫንቴጅ፣ ሰለስተ ጥቕምታት ኣለና ምስኡ ኮምፔር ክንገብሮ ከነወዳድሮ ከለና ማለት እዩ። ሓደ ናይ ምንዳድ ሓይሉ ንበል። ይዓቢ። እወ፣ እዚ ናይ ምንዳድ ሓይሉ ካብቲ ሓደ ፈሓም ከነወዳድሮ ከለና፣ እዚ ኣናኺስና ከነንድዶ ከለና፣ እቲ እንዳነደደ ከሎ ዝፈጥሮ ሓፈስታ ረስኒ ኣብቲ ከባቢ ፋርኔሎ ዝፈጥሮ ረስኒ ሓያል ስለ ዝኾነ፣ እታ ኣብኣ ዝተሰኽተተት ድስቲ፣ እታ ኣብኣ ዝተሰኽተተት በራድ ቀልጢፉ እዩ ደርስኖ። ስለዚ መግብና ቀልጢፍና ነብስል ኣለና ማለት እዩ። ቀልጢፍና መግብና ኣብሲልና ማለት ከኣ ኣሳልጦ ኣለዎ ኢና ንብል ዘለና ማለት እዩ። እዚ እቲ ሓደ ጥቕሚ ማለት እዩ። ካብቲ ሓደ ፈሓም እዚ ዝያዳ የስልጠልና። ፍልልዩ ኸኣ ልክዕ ከምዚ ብላምባ ጌርና፣ ብፔርሙዝ ጌርና መግቢ ክንሰርሕ ከለናን ብጋዝ ጌርና ክንሰርሕ ከለናን ዝያዳ ኣብ ጋዝ ኣሳልጦ ኣለዎ። ኣብቲ ኖርማል ፈሓም ክንሰርሕ ከለናን በዚ ክንሰርሕ ከለናን ከኣ ዝያዳ ኣብዚ ኣሳልጦ ኣለዎ። እዚ እቲ ሓደ ኣድቫንቴጅ፣ ሓደ ጥቕሚ ናቱ ማለት እዩ። ካልኣይ ጥቕሚ፣ ፈሓም ክንገዝእ ከለና እንታይ ኢና ንብል? ጠራዕራዕ ይብል ድዩ? ፎኪስ ፈሓም ድዩ? ረዚን ፈሓም ድዩ? ቀልጢፉ ዝውዳእ ፈሓም ድዩ ኢና ንብል። እዚ ኸኣ፣ እዚ ፈሓም እዚ ክንጥቀም ከለና፣ ካብቲ ኖርማል ፈሓም ክንጥቀም ከለና፣ ፎር ታይምስ ናይ ምጽናሕ ግዜ፣ ኣብ ፋርኔሎ ተወሊዑ ከይተወደአ ንኣርባዕተ ግዜ ክጸንሕ ይኽእል። ሓንቲ ኣብነት ክነግረኪ፣ ሓደ ቡን በቲ ኖርማል ፈሓም፣ ሓደ ቡን ካብ መጀመርያ ጀሚርና ክሳብ ሳልሰይቲ ራብዐይቲ ክንሰቲ ከለና፣ ኣብ መንጎ ኣዴታትና እንዳወሰኻ እየን ዝኸዳ። በዚኣ እንድሕር ኮይና ግን፣ መጀመርያ ክንዲ እተን መጀመርያ ዝገበረተን ግራም በዛ ናተይ ግራም እንተ ደኣ ጌራ፣ ነቲ ቡን ኣወዲኡ ተመሊሱ ጸብሒ እውን የስርሐን እዩ። እንተ ወሓደስ እዚ ከማን ኣለዎ፣ ቱ ታይምስ ከማን ከይድሕዝ ማለት እዩ። ሕራይ፣ ኣብ ዕዳጋ ውዒሉ ድዩ? ኣብ ግራውንድ ውዒሉ ድዩ? ኣብ ባይታ? ኣብ ዕዳጋ ኣይወረደን። መውረዲኣ ምኽንያት ሓደ ኣብ መንጎ እታ ፌስቲቫል መጺኣትና እያ። ንሕና ሕጂ ካልኣይ ግዜና ምስ ህዝቢ ንላለ ዘለና። ካልኣይ ግዜና ቅድሚ ክልተ ወርሒ ኣብ 24 ጉንበት ኣብ ማሕበር መንእሰያትን ተምሃሮን ኤርትራ ኣብ 24 ጉንበት ውድድር ምህዞን ሰንዓን ዝነበረሉ ንመጀመርያ ግዜ ምስ ህዝቢ ዝተላለናሉ ኣብኡ እዩ ነይሩ። እዛ ግዜ እዚኣ ኸኣ ረያ ናይ ክልተ ወርሒ ግዜ እያ። ኣብ ናይ ክልተ ወርሒ ግዜ ኸኣ ኩለን ዝምልከተን ኣካላት ሚኒስትርታት ከኣ ብሙሉአን ደገፈን እንዳገበራ ኸኣ ኣብቲ ድብጻሕ በጺሕና ኣለና ማለት እዩ። እታ ንምስራሕ ብማሽናተይ ተዳልየ ዘለኹ፣ እዚኣ ናይ 15 ኩንታል ኣብ 10 ሰዓት፣ ሓንቲ ኸኣ ናይ 50 ኩንታል ኣብ 10 ሰዓት ተፍሪ ኣለዋ ኣነ። ግን እታ መሬት ኣብ መንጎ እዛ ናይ ፌስቲቫል ስለ ዝመጸትና፣ እታ ጓሓፍ ንመእከቢት እትኾነና ቦታ ኣብ ኢድና ስለ ዘይሓዝናያ እያ። ሕራይ፣ ኣብ ቀረባ ግዜ ኣብ ህዝቢ ውዒላ ነቲ ዘሎ ሽግር ናይ ፈሓም ይኹን ሓፈሻዊ ነዚ ዓይነት ኣሳልጦ ክትህበና ተስፋና ሙሉእ እዩ። ታንክ ዩ። ካልኣይቲ ፕሮጀክት ሒዘ እያ ቀሪበ ዘለኹ። ኣብዚ ልክዕ ከምዚ ኣብ ኣርእስታ ንሪኦ ዘለና ኣሕምልትን ፍረታትን ንንውሕ ዝበለ ግዜ ክትዕቅበልና እትኽእል እሞ ኸኣ ብዘይ ኤሌክትሪክ እትሰርሕ እያ። ሓንቲ ግዜያዊት ሽም ሂበያ ኣለኹ። እዛ ግዜያዊት ሽም ሲ ኤርትራዊት ፍሪጅ ዝብል ሽም ሂበያ ኣለኹ። ክልተ መገዲ፣ ሕጂ እዚ ኤርትራዊት ዘብላ ክልተ መገዲ እዩ። ክልቲኤን ክገልጸን እየ፣ ክዝርዝረን እየ ማለት እዩ። ኣብ ዓለም የለን። ጸዓዱ እውን ኣብዚ ዘሎ ቴክኖሎጂ ኣይገበርወንን፣ ግን ብርእሲ ኤርትራውያን ዝተገብረት ኤርትራዊት ፍሪጅ ኣብ ኤርትራ ዝፈረየት ኢልና ክንገልጻ ማለት እዩ። ስለዚ እዛ ሓንቲ እዛ ፍሪጅ እዚኣ ብዘይ ኤሌክትሪክ እትሰርሕ ጸዓዱ ልዕሊ 100 ዓመት ተመክሮ ዘለዎም ኣብዚ ዘሎ ቴክኖሎጂ ዝዓጠቓ ፍሪጃት ስማርት ዝኾና ልዕሊ ክንድዚ ፐርሰንት ኢፊሸንት ናይ ኤሌክትሪክ ቆጠብቲ ጸሓያዊ ጸዓት ዝሰርሓ ተባሂለን ኩለን ዝመጻና ፍሪጃት ግን ኤሌክትሪክ ኩለን ዝወስዳ እየን። ሕጂ ኣብቲ ሓንቲ ፍሪጅ ከዓ ኩሉ ግዜ ኮምፕረሰር ኣሎ፣ ጋዝ ኣሎ፣ ኮንደንሰር ኣሎ። ስለዚ ኮምፕረሰር እንታይ ድሕግዘና ነቲ ጋዝ ሰርኩሌት ንክገብር እዩ እታ ኮምፕረሰር ኤሌክትሪክ ትሓተና ማለት እዩ። ኣብዚ ከዓ ሰርኩሌት ዝገብር ጋዝ ስለ ዘየለ ጋዝ የለን፣ ኮምፕረሰር የለን፣ ኮንደንሰር የለን። ስለዚ ነቲ ኣሰራርሓ ዝምልከት ቁሩብ ነቲ ዋና ናይ ምስጢራውነት ኣብ ውሽጣ ሓደ ዝኾነ ሳይንስ ኣሎ ማለት እዩ። ግን ከም ተወሳኺ ከዓ ማይ ከዓ ኣለዋ ማለት እዩ። ንኣብነት እዚኣ ኣብ ቆላማት፣ ኣብ ጋሽ ባርካ፣ ኣብ ዞባ ማእከል፣ ኣብ ኩሉ ክሊማ ናይቲ ዓድና ዘሎ ክትከውን ትኽእል እያ ኢልና ስለ ዝሓሰብና እዚኣ እቲ ላሜራ እቲ ናይ ፋይናል መወዳእታ ናይ እዚኣ ክትስራሕ ኢልና መደብ ኣውፂና ኣለና። እዚ ብካርጎ ፅዒኑ ዝመፅእ ንብረት ናይ 20 ፊት ናይ 40 ፊት ኮንቴነራት ንሱ ኢና ዲዛይን ጌርና ንሰርሖ። ንምንታይ ኢና ንዑ ዲዛይን ጌርና ሰሪሕናዮ? ክልተ ነገር ማለት እዩ። ሓደ ካብ ቦታ ናብ ቦታ ብቐሊሉ ይንቀሳቐስ፣ ካልኣይ ዓቕሚ ሓረስታይና ከዓ ክውንኖ ዝኽእል ዓቕሚ ማለት እዩ። ብሓደ ኣነ ናይ ኮልድ ስቶሬጅ ክሰርሓልካ እየ እንድሕር ኢለዮ ካብ መሬት ጀሚርካ ክሳዕ መህነፂኡ ገዛ ሚልዮናት እዩ፣ ሓደ ሓረስታይና ክውንኖ ኣይክእልን ነዚ። ስለዚ እዚኣ ግን ብዓቕሙ ክውንና ድኽእል እያ ማለት እዩ። ንዑ ግምት ኣእቲና ዝገበርናዮ ማለት እዩ። ሓደ እቲ ናይታ ኤርትራዊት ሓንቲ ነጊረኪ ኣለኹ። ካልኣይቲ ኣብዚ ዘሎ ኣስቤዛ ብዝርዝር ንርኣዮ። ሓደ ሚስጥር ሕጂ ሓንቲ ነገር ከነፅራ። ሓደ ስጋ፣ 1 ኪሎ ስጋ ሎማዓንቲ ንግዛእ። እታ ፍርቃ ሰሪሕና ክንበልዓ ኢና። እታ ፍርቃ ከዓ ኣብ ፍሪጅ ከነቐምጣ ኢና። ድሕሪ 2 ሰሙን ካብ ፍሪጅ ኣውፂእና ሰሪሕና ክንበልዓ ኢና። እታ ሚዛን ናይታ ስጋ ኣይጎደለትን። እታ ፍርቂ ኪሎ ኣቐሚጥናያ ዘለና ፍርቂ ኪሎ። ሓደ ነገር ግን ጎዲሉና ኣሎ። እቲ ጎዲሉና ዘሎ እቲ ቴስት፣ እቲ መቐረት ቃና ናይቲ ስጋ የለን፣ ትሕዝቶ ናይቲ ስጋ ማለት እዩ። ስለዚ እዚኣ ኸዓ እቶም ጸዓዱ ረቀቕቲ ኢና ድብሉ ነዚኣ ክገብርዋ ኣይከኣሉን። ቃና ሒዛ ከተጽንሕ እትኽእል ፍሪጅ ስጋብ ሕጂ ኣይገበረሉናን ኣለዉ። ስለዚ እታ ኤርትራዊ ዘብላ ክልተ ነገር እዚኣ ማለት እዩ። ተወሳኺ ዕዳጋ ንምርግጋእ ዓቢ ሓገዝ ዘለዋ እያ። ንምንታይ? ሓደ ሓረስታይ ሓደ ሽጉርቲ እንተ ደኣ የእትዩ፣ እቲ ሽጉርቲ ኣብ ዞባ ደቡብ፣ ኣብ ዞባ ማእከል፣ ኣብ ዞባ ጋሽ ባርካ፣ ዞባ ዓንሰባ ኣብ ተመሳሳሊ ወቕቲ እዚ ናይ ሃገርና ዝኣትወሉ ፍርያት ኣብ ተመሳሳሊ እዩ። ከቋርጽ ከሎ ከዓ ልክዕ ብኡ ብሓንሳብ እዩ ዘቋርጽ። ስለዚ እቲ ሽጉርቲ ኣብቲ ዝኣትወሉ፣ ካብ ግራት ዝኣትወሉ ግዜ ታሕቲ ክሳብ 4 5 ቅርሺ ይበጽሕ። ኣብ ጠጠው ዝብለሉ ፍርያት ከዓ ተመሊሱ ናብ 20 ገለን 30 ቅርሺ ይድይብ። ሕጂ እቲ ሽጉርቲ ኣይተሳእነን። እታ መሬት ተፍርዮ ግን ጠጠው ኢላ ኣላ። እቶም ሓረስቶት ከዓ መቐመጢ ስለ ዘይብሎም ከዓ እቲ ዘሎ ሽዑ ኢሚዲየትሊ ሽዑ እዮም ኣብቲ ዕዳጋ ዘውፅዎ። እታ ፀገም እዚኣ እያ። ስለዚ እቲ ሓረስታይና እቲ ፍርያቱ ኣርዩ እንተ ደኣ ነስመራ እኹል ቀረብ ኣሎ፣ መፅንሒ እንድሕር ኣለዎ ኮይኑ መፅንሒ የፅንሖ እሞ ኣብቲ ፍርያት ዝጎደሎ ነስመራ ቀረብ ዝጎደሎ ግዜ ክቐርብ ኣለዎ። ስለዚ ቀፃሊ እንተ ደኣ ሳፕላይ፣ ቀፃሊ ቀረብ እንተ ደኣ ኣሎ ከዓ ናይ ዕዳጋ ምርግጋእ ኣሎ ማለት እዩ። እዚኣ ከዓ ሓረስታይና ብቐንዱ ንሓረስታይና ክትሕግዝ ትኽእል ኢልና ዘበልናዮ ማለት እዩ። Thank you። የቐንየልና። የቐንየልና። ኢንጂነር ልኡል ኪዳነ፣ እንኳዕ ናብ ፌስቲቫል 2026 ኣብቅዓና። ኦኬ፣ ታንክ ዩ፣ የቐንየለይ። ዓመት ዓመት ምህዞን ሰንዓን ይቐርብ እዩ። ናይ ሎሚ ዓመት ከመይ ኢኹም ተዳሊኹምሉ? ከመይ ዓይነት መደባት እዩ ቀሪቡ ዘሎ? ናይ ሎሚ ዓመት ፍሉይነቱ ኸ እንታይ እዩ? ኦኬ፣ መጀመርታ እዚ ቦታ ዘለናላ ሕጂ እታ ዲዛይን ደስ ትብለካ። ብጸጋምና ቀባእቲ ኣለዉ፣ ብየማንና ቀረጽቲ ኣለዋ፣ ብድሕሪት ከኣ ናይ ምህዞን ሰንዓን ኣሎ፣ ኣብ ቅድሜና ከኣ ናይ ጥሪትን ዘራእትን ፕሮዳክት ዘለዎ ኣለና ማለት እዩ። ሕጂ እንታይ ይፈልዮ ማለት እየ? ብስእሊ ጀሚርካ ናብ ቅርጺ ምስ መጻኻ ሽዑ ናብ ምንታይ ትኣቱ? ናብ ናይ ፈጠራውን ምህዞን ሞዴል ትኣቱ ማለት እዩ። ድሕሪ ሰሪሕኻ ኢኻ ነዚ ቅድሜና ዘሎ ከኣ መሸጣ ትኣቱ ማለት። ስለዚ እቲ ኣቃውማ ኔትወርክ ዝሓሸ ኮይኑ ይስምዓኒ ማለት እዩ። ካብ ዝሓለፈ ናይ ሎሚ ዓመት ከዓ ሓደ ፍሉይነቱ እንታይ እዩ? እቲ ዝበዝሐ መፂና ዘሎ ንሕና ንሓስቦን ንደልዮን ዋላ እቲ ትካል መንግስትና ዝደልዮ እንታይ እዩ? ውዱእ ስራሕ ኣብ ባይታ ክሰርሕ ዝኽእል ዝብል ርድኢት ሒዝና ንመፅእ ኩሉ ግዜ። ምኽንያቱ እዚ ብሃገራዊ ጉዳይ ከተልዕል ከለኻ ኩሉ ግዜ እቲ ፕሮጀክትካ እንታይ ክኾን ኣሎ? ናብ ተወደአ ወይ ኣብ ምውዳእ ዝቐረበ ፕሮጀክትታት ነቕርብ። ምኽንያቱ እቲ ኣብ ምውዳእ ዝቐረበ ነምፅኦ ዘለና ንምንታይ እዩ? እቲ ተሪፍዎ ዘሎ ፋይናንሻል ፀገም ክህልዎም ይኽእል ወይ ዓቕሚ ሰፖርት ክገብርዎም ዝደልዩ፣ ክሕግዝዎም ዝደልዩ ሰባት ስለ ዝደልዩ፣ ነጋድያን ከዓ ኣብዚ እንታይ የድልዩና? ነቲ ፕሮጀክትታት ሪኦም ጥበብ ዘለዎም ኣለዉ፣ ፋይናንሻል ዘለዎ እንተኾይኑ ከዓ መንግስቲ ከዓ ዘማእዝን መንገዲ ንክህበልና በዚ ኣጋጣሚ ነዚ ነምፅኦም ማለት እዩ። ካብቲ ናይ ዝሓለፈ ዝበለፀ ዝገብሮ እዚ እንታይ ኣሎ? እቲ ፕሮጀክትታት ቫራይቲ ኣለዎ። እንታይ ማለት እዩ? ኣብ ዓውዲ ኮምፒውተር ገለ ብዛዕባ ናይ ኣርቲፊሻል ኢንተሊጀንስ ሒዞም መፂኦም ኣለዉ። ኣሽቲ ሒዞምና ኣለዉ፣ ብዝያዳ ክትሪእዎ እሞ። እሱ እንታይ እዩ? AI ማለት እቲ ኮንቴንት ክሪኤት ንብሎ ዘለና ወይ ፕሮምፕት ኢንጂነሪንግ ጌርካ ትሰርሓሉ ብናይ ኮንቴክስት ናይ ዓድና ንናይ ባህልን ሕብረተሰብና ዘይነክእ ብምግባር ኣብ ምምሃርን ምስትምሃርን ኣብ ባህሊ ምዕቃብን ዘማእዘነ ገይሮም ኣዳልዮም ኣለዉ ማለት እዩ። እዚ ሓደ ኣሎ። ካልኣይ ከዓ ካብ ከባቢኻ ጓሓፋት ብምግባር ከዓ ንናይ ተጠቃምነት ናይ ፈሓም ክኸውን ዝኽእል ከዓ ኣቕሪቦም ኣለዉ። ተወሳኺ ከዓ ናይ ሬተ፣ ከመይ ጌርካ ሬተ ተቑም ገይሮም ሓንቲ ናይ ሜካኒካል ኢኩፕመንት ከዓ ኣቕሪቦም ኣለዉ። ብዝያዳ ኣብኡ ክትሪእዎ እንዲኹም እቲ ሓበሬታኡ ብሰፊሑ ክታሸም ትገብሮ ትኽእሉ። ሕራይ። በዚ ኣጋጣሚ ብምኽንያት ፌስቲቫል ከተመሓላልፎ ትደሊ መልእኽቲ እንተሎ? ብፍላይ ኣብ ምህዞ ኣነ እንታይ ስራሕን ክብል ደሊ፣ ዘተኮረ። ኣነ በዚ ኣጋጣሚ ክዛረብ ደሊ ሓንቲ ርእሲ እያ፣ እሳ ከዓ እንታይ እያ? ሕብረት ሓይሊ ኣለዎ። ጋንታ ምቋም ማለት ቲም ምቋም ሓይሊ ኣለዎ። እዞም መሃዝትና ከዓ ንዑና ነተባብዖም። ኩሉ ግዜ ውልቂ ምስራሕ ዋጋ የብሉን። ናይ ጉጅለ ስራሕ ሓይሊ ዘለዎ ስለ ዝኾነ ኣብ ውሽጢ ይኹን ኣብ ደገ ዘሎ ንናይ ጥበብ መሃዝ ሰናዕትን ዝለዓለ ኣቓልቦ ክገብረሉ ኣለዎ። ብፍላይ ከዓ ዋላ ወፃኢ ዘለዉ ኤርትራውያን ናይ ምህዞ ጥበብ ዘለዎም ሰብ ተሳተፍቲ ንክንገብሮም ዌልካም ድልዋት ኢና ንሕና። ምኽንያቱ ምስዞም ኣብዚ ናትና ዘለዉ ከዓ እቲ ምውህሃድ መንፈስ ክህልዎም ኣለዎ። እዞም ናትና ኣብ ዘሎ ጥበብ ኣለዎም፣ እቶም ኣብ ደገ ዘለዉ ኣለዎም። ስለዚ ኩሎም ተኣኪቦም ኣብዚ ክሳተፉና ንደሊ ኢና ንሕና። ምኽንያቱ ዕላማና እንታይ እዩ? ሓደ ህዝቢ፣ ሓደ ጥበብ ዘለዎ ናይ ምህዞ ስራሕን ዓቕሚ ዘሎ ሰብ ምፍጣር እዩ ስራሕና ማለት። ስለዚ ክሳተፉ ንደልዮም እቶም ህዝቢ ከዓ ነጋድያን ኣብዚ ዘለውን ካብ ወፃኢ ደገ ነጋድያን ዝመፁን ኣብ ደገ ዘለዉ ከዓ እንታይ ንደልዮም? ነዚ ናይ ቴክኖሎጂ ምሕያል ድፍኢት ናይ ኩሎም እዩ። ናይቶም ዝሰርሑ ዘለዉ ጥራይ ኣይኮነን። ናቶም ክደፍእዎም ከዓ ኣለዎም ማለት እዩ። ብምንታይ ኢኻ? ብሞራል ኣጆኻ ምባል። ዋላ መፅሓፍ፣ ንኣሽቱ መፅሓፍቲ ንቴክኖሎጂ ዘድሊ እንተልዩ ከዓ፣ እዚ ከዓ ንዓኹም የድልየኩም፣ ክረእይዎ እስከ፣ ዘይረኣኹሞ ክትኮኑ ትብል። ዋላ ብሶፍት ኮፒ ዝተፈላለዩ ነገር እንተልይዎም ነዞም መሃዝቲ ኣጆኹም እንዳበሉ ምትብባዕ ክገብሩ ንደልዮም ንሕና እዚኣ ጥራይ ነገር። ንዝሃብካና ግዜ ብሽመይ ብሽም ተኸታተልቲ ኤርትራ ሜድያ ኔትወርክ የመስግን። ክብረት ሃበልና። Thank you. Thank you ኢንጂነር። ማሳካለት መጀመርታ ሙሉእ ስምካ ከተላለየና፣ ሒዝካዮ መጺኻ ዘለኻ ትሕዝቶኻ። ሕራይ፣ መጀመርያ ሽመይ መምህር ሮቤል ኣብርሃም እበሃል። እዚ ሒዝናዮ ቀሪብና ዘለና ናይ ጉሩፕ ስራሕ እዩ። ንሱ ድማ ብሓፈሻ ንሕብረተሰብና ብዛዕባ AI እንታይነትን ከመይ ከም ዝሰርሕን ሓፈሻዊ መብርሂ ንምሃብ እዩ። ስለዚ ብሓፈሻ ንሕና ኩሉ ህዝቢ ኤርትራ ዝምነዮ ነገር እንተ ደኣ ሃልዩ ኮይኑ፣ ብኩሉ ነገራ ሓንቲ ብልጽግትን ምዕብልትን ሃገር ንምጥራይ እዩ። እዚ ክኸውን እንተ ደኣ ኮይኑ፣ ጸጋ ሰብ ዘለካ ኩሉ ግዜ ክምዕብልን ብኩሉ ነገሩ ቴክኖሎጂ ዝዓጠቐ፣ ብኩሉ ናይ ስራሕ ልምዱ ዝማዕበለ ክኸውን ስለ ዘለዎ፣ ስለዚ ብAI ንሕና ካብቲ ብዙሕ ዓውዲ ናይ AI ኣብቲ ኮንተንት ክሬተር ማለት ዝተፈላለዩ ትሕዝቶ ዳሊኻ ብመልክዕ ቪድዮ፣ ብመልክዕ ስእሊ ዝኣመሰለ ነገራት ንሕብረተሰብ ከተነቃቕሖን ኣብ ስራሕ ዘለዎ መንፈስ ከተዕብየሉን ንምባል እቲ ዕላማ ኣምፂና ዘለና። ስለዚ እታ መጀመርያ ሒዝናያ ዘለና ሓንቲ ኣብ ናይ ዓይነት መንፈስ ኣብ ሕብረተሰብና ናይ ዓይነት መንፈስ የብሉን ማለት ኣይኮነ፣ እንተኾነ ግን ነቲ ዘለዎ ዝያዳ ንኽብርኽን ኩሉ ግዜ ስራሕ ካባኻ ዝፍለ ዘይምዃኑ፣ ኩሉ ግዜ ናይ ዓይነት መንፈስ ናትካ ካባኻ ክፍለ ዘይክእል ነገር፣ እንተ ደኣ ኩሉ ግዜ ሰብ ብስራሕ ከም ዝልወጥን ከም ዝዓብን እናረኣኻን ነቲ ሰብ ዝተፈላለየ ናይ ስራሕ ነገር ኢና ነርእዮ ዘለና። ብAI ሙሉእ ሙሉእ እተሰርሐ ስራሕ እዩ እዚ ማለት እዩ። ስለዚ ካብ ሓረስታይ፣ ካብቲ ኩሉ ግዜ ህዝቢ ኤርትራ ዝፍለጠሉ ናይ ሕርሻ መስርሕ፣ ካብ ሓረስታይ ጀሚርካ ኣብ ዝተፈላለየ ሞያታት ዘለዉ ስራሕ እንዳረኣና ነቲ ሰብ ናይ ዓይነት መንፈሱ ከም ዝብርኽ፣ ኣብ ስራሕ ሰብ ብስራሕ ጥራይ ከም ዝልወጥ፣ ካብ ስራሕ መንፈስ እንተ ደኣ ሓንሳብ ሞራል ወዲቑ ንኸተልዕሎ ከም ብሓድሽ ኣዝዩ ኣህላኺ ስለ ዝኸውን፣ ኩሉ ግዜ ሰብ ስርሑ ኣኽቢሩ ኣብ ቦታ ስራሕ ጥራይ ክርከብ ዘለዎ ተኽእሎ ንምምጻእ ዝተፈላለዩ ትሕዝቶታት ከም ጌርና ኣዳሊና ኣለና ማለት እዩ። ሕራይ፣ ነዛ ስራሕ ከተበገስዋ ምኽንያት ዝኾነኩም እንታይ ነይሩ? ብኸመይ ኢኹም ተበጊስኩም? መነ መን ኢኹም? ከቶም ግሩፕ ኣስማትኩም ከዓ ክትነግረኒ። እሺ። ሕራይ፣ ካብቲ ምኽንያት ነዚ ክኾነና ዝኸኣለ ሓደ እቲ AI ዝብል ኣፍልጦ ብሓፈሻ ኣብ ሃገርና ዳርጋ ሓድሽ እዩ ዘሎ ክንብሎ ንኽእል ኢና። እቲ ሓድሽ ዝገብሮ ዘሎ ነገር ከ እንታይ እዩ? ዝያዳ ኣብ ሕብረተሰብና ኣይተቓልዐን ዘሎ። ስለዚ ዝያዳ ሰብ ዋላ ኣብዚ መፂኡ ብዛዕባ AI መደብ ኣዳሊና ክንብሎ እንከለና እቲ ሰብ ዝሓተካ AI ዳ እሞ ሕማቕ ዶ ኣይኮነን፣ ከምዚ ዶ ኣይኮነን እዩ ዝብል። ሕጂ እቲ ርድኢት እዩ ጸገም ማለት እዩ። ስለዚ ንሕና AI ጽቡቕ ጎኒ ኣለዎ፣ ሕማቕ ጎኒ ኣለዎ። ስለዚ ጽቡቕ ነገሩ ተጠቂምና ንሕና ንሕብረተሰብ እንታይ ክንምህር ንኽእል? ንገለገለ ሰባት በዚ ተጠቂሞም ብዙሓት ናይ እቶት ምንጪ ክኾኖም ይኽእል እዩ። ንሕና ብፍላይ ኣብዚ ኤክስፖ ሒዝናዮ መፂና ዘለና ግና ሰብ ንAI በቲ ጽቡቕ ጎኑ ተጠቂሙ ንሕብረተሰብ ከልምዕን ሃናጺ ዝኾኑ ስራሓት ክሰርሕን ከም ዝኽእል ንምምጻእ እዩ። ዝያዳ ኣብዚ ጉሩፕ ተሳቲፍና ዘለና፣ ኣነ ከምቲ ሽመይ ዝነገርክዎ ሲሃም ኣላ፣ ዩኤል፣ ራሚ፣ ከምኡ ድማ ያፌት ዝተባህሉ ሓሙሽተ ኣባላት ኮይና ኢና ኣዳሊናዮ። ብሓፈሻ እቲ ሕብረተሰብና ኣብ AI ዘለዎ ርድኢት ንምምጻእ እዩ። ካብቶም ዘምጻእናዮም ትሕዝቶ ብጀካ እቲ ናይ ዓይነት መንፈስ ዝያዳ ውርሻ ዝብል ቃል ኣለና ማለት እዩ። ውርሻ ካብ ትማሊ ናብ ሎሚ፣ ካብ ሎሚ ናብ ጽባሕ ከመይ ገይሩ ተሰጋጊሩ ዝያዳ ንምንጻር ማለት እዩ። ስለዚ ውርሻኻ እዚ እዩ ክትብሎ ከለኻ ንሰብ ክትምህሮ ወይ መጽሓፍ ኣንብብ ክትብሎ ከለኻ ቀሊል ነገር ክኸውን ይኽእል እዩ። ዝያዳ ብኸምዚ ጌርካ ብዝረአ ምስሊ ክተምጻሉ ከለኻ ግን ዝያዳ እቲ ሰብ ክርድኦን ሓላፍነት ክስምዖን ቀሊል ይኸውን ማለት እዩ። ሕራይ። ስለዚ ኣብዚ ምጺእናዮም ዘለና ገለ ገለ መብርሂ እንድሕር ክንደሊ ኢና ኮይና፣ ኣብዚ ናይ ብረታዊ ቃልሲ ነምጽኦ ዘለና፣ ኣብዚ እቲ ቀንዲ ውርሻና ኢልና ንጠቕሶ እቲ ሓቦ፣ ጽንዓት፣ ኒሕ እዩ። እዚ ኣብ ከምኡ ዝነበረ ኣብዚ እዋን እዚ ካብ ኣቦታትና ወሪስና ንሕና ነዚ ዝመጽእ ዘሎ ወለዶ ክነመሓላልፎ ከለና ድማ ኣብ ቦታ ስራሕ ነቲ ሓቦ፣ ጽንዓት፣ ኒሕ እንተ ደኣ ኣስጊርዎ ክሳብ ክንደይ ኣድማዕን ኣፍራዪ ዝኾነ ዜጋን ክኸውን ከም ዝኽእል እዛ ስእሊ ከም ንሪኣ ዘለና ኩሉ ሰብ ኣብ ህንጸት ሃገር ዝሳተፍ ኣሎ፣ ሞያ ሃልዎ ኣይሃልዎ ኩሉ በብቲ ዓቕሙ ከበርክት ከም ዝኽእል፣ ካብቶም ዝወረስናዮም ውርሻ ድማ ባህልን ክብርታትና ስለ ዝኾነ ባህልና ኸኣ መኣዲ እዩ። ሎሚ ሰብ ገዲፎ እዩ፣ ትብያ ትብያ ጥራይ ይኸውን ኣሎ። ስለዚ መኣድና እዚ እዩ ክብረትካ ንብሎ። ከምኡ ድማ ኣብ ዝኾነ ሞያ ሰብ ክህሉ ይኽእል ይኸውን እዩ። ነዚ ዝሓለፈ ወለዶ ኩሉ ግዜ ኣቦታትና ኣዴታትና ከነኽብር ከም ዝግብኣና ካብቶም ክብርታት ናይ ህዝቢ ኤርትራ ስለ ዝኾነ ማለት እዩ። ስለዚ ከም ዝኣመሰሉ መደባት እናዳለና ነቲ ሕብረተሰብ ባህሉ፣ ልምዱ፣ ክብርታቱ ከምኡ ድማ እቲ ናይ ዓይነት መንፈሱ ዘበርኹ ትሕዝቶታት ኣዳሊና ኣለና። እዚ ሙሉእ ብሙሉእ ብAI ዝተዳለወ እዩ ማለት እዩ። ነዛ ዝመሃዝኩማ ከተዳልዉ እንታይ ዓይነት ብድሆታት ኣሕሊፍኩም? ካልኣይ ከዓ ብጉጅለ ኮይንካ ምስራሕን ብውልቅን ዘለዎ ፍልልይ እንታይ ጥቕሚ ሂቡኩም ወይ ረብሓ ነይርዎ ብጉጅለ ተወዲብካ ምስራሕ? ዝነበረ ብድሆታት ከ? ብመጀመርያ ዝኾነ ናይ AI ነገር ንክትሰርሕ መሰረታዊ ዝኾነ ነገር ናይ ኢንተርነት ኣገልግሎት ማለት እዩ። ስለዚ ካብ ግዜ ትምህርቲ ኣብ ፖሊቴክ ኢና ተማሂርና ኩላህና። እዚ መጀመርያ ግዜ ዝተኻየደ ናይ AI ኮርስ ስልጠና ኣብ ወሲድና። ሕጂ እዚ ከም ዝኣመሰለ ስራሕ ብግሩፕ ኮይንካ ትሰርሖ ከለኻ ሕጂ ጽቡቕ ነገሩ እንታይ እዩ? ተመላሊእካ ኢኻ ትሰርሕ። ሓደ ኣብቲ ፕሮምፕት ኢንጂነሪንግ ዝያዳ እንድሕር ጽቡቕ ኣምጺእካ፣ ገለ ሰብ ከኣ ስእሊ ጀነሬት ኣብ ምግባር፣ ገለ ሰብ ድማ ኣብ ቪድዮ ጀነሬት ኣብ ምግባር፣ ኣብ መወዳእታ ድማ ኤዲት ክኸውን ይግድን። ተኸፋፊሉ ስለ ዝወጽእ ብኤዲት ክትገብሮ ኢኻ። ስለዚ ናይ ዝተፈላለየ ሞያ ጠለብ ስለ ዘድሊ ብሓባር ክትሰርሕ ከለኻ ኣዝዩ ኣድማዒ ክኾን ይኽእል እዩ እምበር ብውልቂ ሰብ ሓደ ክሰርሕ ይኽእል እዩ፣ ግን ክሳብ ክንደይ ክሃልኽ ይኽእል? ዓብዪ ፍልይነቱ ማለት እዩ። ኣራይ እሺ፣ ዝሃብካና ርእይቶ ነመስግነካ። ታንክ ዩ። ዌልካም። ሰላም፣ መጀመርታ ብሌን በረኸት ትበሃል። እዛ ሒዝናያ መፂና ዘለና መደብ ER3D ተባሂላ እያ ትፍለጥ። ER3D ናይ ኦፍላይን ኣፕሊኬሽን ኮይና ኣብ ላፕቶፕ እያ ኢንስቶል እትኾን ማለት እዩ። ተጠቃምነታ ብሓፈሻ ኣብ ከም ናይ ጉግል ኤርዝ ኮይኑ ኣሰራርሓ ትድፈልያ ኦፍላይን ምዃና እዩ ማለት እዩ። ሕጂ ኣብዚ ናይ 2D ናይ 3D ቪው ስለ ዘለኒ ብግቡእ ኣብ ፕሬዘንቴሽንስ መምሃራን ንተምሃሮ ከረድኡላ እውን ንጥቀመላ ኢና ማለት እዩ። ካልእ ኣብዚ ከም ንሪኣ ዘለና ኣብዛ ሰርች ቦክስ ኣብዛ ኣስመራ ኣትያትላ ዘላ ኣብታ ሰርች ቦክስ ዝደለኽዋ ዓዲ እቲ ሰርች ምስ በልክዋ ባዕላ ከይዳ ምልክት ወይ ከዓ ማርክ ክትገብረለይ ትኽእል እያ፣ ፕሎት ትገብረለይ እያ ማለት እዩ። ናይ ዝሓገዝ ኣለዋ ማለት እዩ። ብተወሳኺ ከዓኒ ኣብ ኢንቨስትመንት እውን ትሕግዝ እያ። ንኣብነት ኣብ ኣግሪካልቸር ወይ ከዓ ናይ ሕርሻ ኢንቨስትመንት ወይ ከዓ ወፍሪ ክገብር ምስ ዝደሊ እቲ ቦታ ምስ ዝፈልጦ እቲ ኤርያ ባዕላ ካልኩሌት ገይራ እቲ ስፍሓት መሬት ክትበኒ ትኽእል እያ ማለት እዩ። ካልኣይ ከዓ ኣብ ጂኦሎጂ ወይ ከዓ ስነ ምድሪ ዝነጥፉ ሰባት እቲ ቅርፂ መሬቶም ህያው ከይዶም ኮይኖም ክርእይዎ ተዘይክኢሎም ማለት እዩ። ኣቐዲሞም ኣነ ስፖትላይት ወይ ከዓ ናይ ምርኣይ ዕድል ክትቦም ትኽእል እያ ማለት እዩ። ሕጂ እቲ ቦታ ኣቐዲሞም ንኸፅንዕዎ ኣብቲ ዙም ኢን ገይረ ዘለኹ ኣብቲ ጎቦታት ከይዳ ብምሉእ እቲ ኮንቱርስ ኣብቲ ከባቢ ዝርከብ ትሕንፅፀለይ ማለት እዩ። ብምሉእ እቲ ጎቦታት እቲ ኤሌቬሽንስ ተርእየኒ ትኽእል እያ። ከም ሳልሳይ ከዓ ኣብ ሲቪል ኢንጂነሪንግ ዝነጥፉ ሰባት ማለት ሲቪላዊ ምህንድስና ዝነጥፉ ሰባት ዲጋታት ክሃንፁ ምስ ዝደልዩ ከምኡ ናይ ዲጂታላዊ ቪው ክትቦም ትኽእል እያ ማለት እዩ። እንታይ እዮም ዝገብሩ? ኣብቲ ሩባታት ዝኸዱ ዝሓልፈሉ ዘሎ ቦታ ኣብታ ዲጋ ሃንፁላ ዝደልዩ ቦታ እሞ ከዓ ስንጭሮታት ዘለዎ ቦታ እንተኮይኑ ኣብኣ ኣበይ ክትሕፀር ኣለዋ እታ ሩባ ፕሎት ገይሮም እዮም ዘርእይዋ። ካብኡ ቀፂላ ንሳ ባዕላ ኣናሊሲስ ገይራ እቲ ገምጋም ትበና ማለት እዩ። እቲ ክሳብ እቲ ካችመንት ወይ ከዓ እቲ ተፋሰስ ራሕሲ ክንዲ ምንታይ ቦታ ይሽፍነልና ብምሉእ ከተርእየና ትኽእል እያ ማለት እዩ። ናይ ዝሓገዛት ትበና ትኽእል እያ። ኣበይ ነዛ ስራሕ ብጉጅለ ዲኹም ዋላ ብውልቂ ተዳሊኻ? እዛ ስራሕ እዚኣ ኣብ ሰለስተ ሰባት እያ ተዳልያ። ብሓፈሻ እቲ ቀንዲ ዘዳለዋ እኮ ሱራፌል ቀላቲ ዝበሃል ማለት እዩ። ሰለስቲኹም ኣስማትኩም ክትነግረኒ። ኣነ ብሌን በረኸት ትበሃል፣ ሳልሳይ ከዓ ፍኖት ሰሎሞን ይበሃል ማለት እዩ። ኣራይ እቲ ቀንዲ መበገሲኹም ነዛ ስራሕ ከተበግስዋ ዝኾነኩም ምኽንያት እንታይ ነይሩ? ብድሆ ኸ እንታይ ነይርዋ? እቲ ቀዳማይ ነዛ ስራሕ ዘበገሰና እኮ ብሓፈሻ ማፕስ ኣክሰስ ክንገብር ኣይንኽእል ኢና ማለት እዩ። ሕጂ እዚ እንታይ ዝሕግዘና ኦፍላይን ኮይኑ ዝኾነ ሰብ ንኤርትራ እንድሕር እቲ ዓድታት ኣፍልጦ ንኽትበና ኢና ኣበጊስናያ እዛ ስራሕ ማለት እዩ። ኦፍላይን ስለ ትሰርሕ እውን ኣብ ኢድ ዝኾነ ሰብ ተኣትያስ ኣብ ዝኾነ ግዜ እቲ ሰብ ኣክሰስ ክገብሮ ክእል እዩ ማለት እዩ። ብሓፈሻ እዚ ከምቲ ዝበልኩ ከዓ መምሃራን ተምሃሮም ንኸረድኡላ ኣብ ፕሬዘንቴሽንስ ትሕግዝ ማለት እዩ። ኣብ ጂኦሎጂ ወይ ካብ ስነ ምድሪ ዝነጥፉ ሰባት እውን ስፖትላይት ናይቲ ቦታ ክረኽቡ፣ ኣብ ሲቪላዊ ምህንድስና ከዓ ልክዕ ከምኡ ኣብ ዲጋታት ምህናፅ ዝነጥፉ ተልዮም ከምኡ ጌራ ክትሕግዞም ኢልና ኢና ኣድሊናዮ ብቐንዲ ማለት እዩ። ኣራይ፣ thank you። Thank you። መጀመርታ ስመይ ኖኤል ሃይለ ይበሃል። ሒዝያ ዘለኹ ፕሮጀክት ድማ ኦክራ እያ ትበሃል። ኦፍላይን ካርዲያክ ሪስክ ኣሰስመንት ማለት እዩ። ሕማም ልቢ ኣብ ምልላይ እትሕግዘካ AI እያ ማለት እዩ። ኦፍላይን እያ፣ ኣብ ዝተፈላለየ ቦታ ክትጥቀመላ ትኽእል ኢኻ። ብሓፈሻ ነቶም ኣብ ሕክምናዊ ሕፅረታት ዘጋጥሞም ወይ ድማ ሕክምናዊ ኣገልግሎት ንዝሓፅሮም ሰባት፣ እንታይ ኣብ ጋሽ ባርካ ድዮም ኣብ ዝተፈላለዩ ቦታ ብዝርከቡ ሰባት ንከምዚ ከተገልግል ተባሂሉ እያ ቀሪባ ዘላ ማለት እዩ። ሕጂ ካባኻ እያ ዳታ ትወስድ። ልክዕ ከምቲ ሓኪም ዝሓተካ ሓሚምካ ምስ ኣተኻ ንምንታይ ሓሚምካ ከም ዘለኻ ምስ ሓተተካ ማለት እዩ፣ ከምዚን ከምዚን ኣጋጢሙኒ ኣሎ ኢኻ ትብሎ ኩሉ ግዜ። ከምኡ ኢላ ስለ ትሓተካ ድማ ንስኻ በቲ ዘለካ ጉዳይ ክትሓታ ትኽእል ማለት እዩ። ኣጋጢሙካ ዘሎ ብዛዕባ ሕማም ናይ ልቢ ስለ ዝኾነ ምስ ናይ ልቢ ሕማም ምትሕሓዝ ኣለዋ ድዩ የብላን ክትሕብረካ ትኽእል እያ ማለት እዩ። ብሓፈሻ ነቲ ዳታ ምስ ወሰደት ድማ ንስኻ በቲ ስኮርስ እያ ትኸይድ። ንኣብነት ካብ 0 ክሳብ 10 እናበለት፣ እቲ ሓደ ወገን ከዓ ዲቴይል ዝኾነ ሓበሬታ ትህበካ እያ ማለት እዩ። ካብ 0 ክሳብ 10 ክትህበካ እንከላ፣ 0 ክሳብ 10 ኣብ ሰለስተ እያ ትኸፍሎ። 0 ክሳብ 3፣ 4 ክሳብ 6፣ 7 ድማ ክሳብ 10 እናበለት ማለት እዩ። ነቲ ኩሉ ዳታ ዝሃብካያ ብምሉኡ፣ ተሓሚምካዮ ዘለኻ፣ ዘቐንዝወካ ዘሎ ኣካላትካ ብፍላይ ብምሉኡ ምስ ሓበርካያ ማለት እዩ። ንሳ ብልክዕ 0 ወይ 1 ወይ 3 ወይ 2 እንድሕር ደኣ ሂባትካ ኣብ ፅቡቕ ኩነታት ከም ዘለኻ ትሕብረካ ኣላ ማለት እዩ። ካብ 4 ክሳብ 6 እንድሕር ደኣ ኮይኑ ከዓ ደሓን ዝኾነ ኩነታት ከም ዘለካ ትሕብር፣ ምኽሪ ናይ ሞያዊ ወይ ድማ ናብ ሓኪም ኬድካ ክትምከር ከም ዘለካ ከዓ ትሕብረካ ማለት እዩ። ካብ 7 ክሳብ 10 እንድሕር ደኣ በፂሑ ግን እቲ ሕማም ተኣፋፊ ስለ ዝኾነ ህፁፅ ናይ ሕክምና ኣገልግሎት ከድልየካ ከም ምዃኑ ትሕብረካ ማለት እዩ። ኣብ ከምዚ ምዕባለ ከዓ ኣብ ፊውቸር ወይ ድማ ጥዕናዊ ኩነታት እንድሕር ደኣ ኣለኻ ማለት እዩ፣ ንፊውቸር እቲ ሕማም እዚ ከጋጥመካ ይኽእል ድዩ ኣይክእልን ክትግምተልካ ወይ ድማ ፕሬዲክት ክትገብረልካ እውን ክእለት ከም ዘለዋ ኣረጋጊፅና ኣለና ማለት እዩ። ብቕዓታ ኸ ማዕረ ክንደይ ኣብ ግራውንድ ተፈቲኑ ዶ፣ ኣብ ግብሪ ተፈቲኑ ዶ? ከመይ ነይሩ? ሕጂ ብሓፈሻ ነዚኣ ክንገብራ እንከለና እኮ ገለገለ ኣብ ትምህርቲ ናይ ሕክምና ዝወድኡ ሰባት ምሳና ኮይኖም ይርእይዋ ነይሮም እዮም። ብሓፈሻ እውን በቲ ንሳቶም ዝመሃሩሉ ዝነበሩ ብኡ እውን ፅቡቕ ገስጋስ ከም ዘገበርናስ ተረዲኣቶም ኣብ ፅቡቕ ኩነታት ከም ዘለና እውን ኣረጋጊፅና ኣለና ማለት እዩ። Thank you. ሰላም፣ ከመይ ውዒልኩም? ኢንጂነር ሩፋኤል ሚካኤል እበሃል። ካብ ዞባ ዓንሰባ ከተማ ከረን ድማ መፅየ። ኣብ ንኡስ ዞባ ሓመልማሎ ቤት ትምህርቲ ፍለዳርብ ድማ ከም መምህር ዝሰርሕ ኣለኹ። ኣብዚ ድማ ክልተ ፕሮጀክት ሒዘ ቀሪበ ኣለኹ። እቲ ቀዳማይ ANN based electrical AI ንብሎ፣ ኣብ ሓምሻይ ዓመት ናትና ናይ መፅናዕታዊ ፅሑፍ ዝነበረ ኮይኑ፣ ሕጂ ድማ ቁሩብ ኣፕሊኬሽንስ ወይ እቲ ጥቕምታት ብምውሳኽ ኣቕሪበዮ ኣለኹ ማለት እዩ። እሱ ድማ ኣብዚ ዝርግሐ ናይ ኤሌክትሪክ ኣብቲ ፓሎታት ዝኾነ ብልሽት ምስ ዘጋጥም፣ ብፍላይ ኣብቲ ዲስትሪቢዩሽን ዝበሃል እቲ መከፋፈሊ ማለት እዩ፣ ዝሕብር ኣይነበረን። ኣብ ነፍሲ ወከፍ ፓሎ ድማ ክድይቡን ክወርዱን ንዕዘቦም ኢና ኣብ ከተማታት። ንዕኡ ሶልቭ ክገብር ዝኽእል ወይ ንዕኡ ክፈትሓልና ዝኽእል ኢለ ብምሕሳብ ድማ ሓደ ስራሕ ኣዳልየ ኣለኹ ማለት እዩ። እዚ ANN ንብሎ ዘለና AI ኮይኑ ኣርቲፊሻል ኒውራል ኔትወርክ እዩ ዝበሃል። ንሱ ድማ ልክዕ ከምዚ ነርቪየስ ሲስተም ናይ ሰብ ንምህሮ እሞ ነቲ ዝመሃርካዮ ፓተርን ዘኪሩ ይሰርሓልካ ማለት እዩ። ከምዛ ኣብዚ ሶፍትዌር ትዕዘብያ ዘለኺ ድማ እዘን ሰለስተ ብሎክስ ኣለዋና። እዚኣ ፎልት ዲቴክሽን ብሎክ ትበሃል፣ እታ ማእከለይቲ፣ ዝኾነ ብልሽት ከጋጥም ከሎ ብቕጽበት ትሕብረና ማለት እዩ። እዚኣ ፎልት ክላሲፊኬሽን ትብል ዘላ ድማ ኣብ ሓንቲ ፓሎ ሰለስተ ገመድ ኣለዋ። ምስ ግራውንድ ኣርባዕተ ገመድ ንብል ብዓይኒ ኤሌክትሪክ። መን ምስ መን ካብአን ተራኺበን እዩ እቲ ብልሽት ኣጋጢሙ ዘሎ ከፋፊላ ትሕብረና ከምዚ ንዕዘቦ ዘለና ማለት እዩ። እዛ ኣብዚ ላዕሊ ዘላ ፎልት ሎኬሽን ብሎክ ድማ ካብቲ ናትና መከፋፈሊ ኤሌክትሪክ ወይ ሳብስቴሽን ኣብ ክንደይ ኪሎ ሜተር ዘላ ፓሎ ተበላሽያ ኣላ፣ እቲ ናትና ዘሎ ዲስታንስ ወይ እቲ ርሕቀት ብልክዕ ትሕብረልና ንብል ማለት እዩ። ነዚ ንክንሰርሕ ድማ ነቲ ዘሎ ሕፅረታት ብቕልጡፍ ንምልላይ ነቲ ፀገም ኢልና ዝሓሰብናዮን ኣብ ሓምሻይ ዓመት ከለና ዝበገስናዮን እዩ ነይሩ ማለት እዩ። ከምዚ ቀዲመ ዝነገርኩኽን ኣብቲ ካልኣይ ፕሮጀክተይ ክሰግር ኣብ ቤት ትምህርቲ ፍለዳርብ መምህር እየ ዘለኹ። ሕጂ እንታይ ተዓዚበ? ተምሃሮ ንሻምናይ ክፍሊ ክዳለዉ እንከለዉ ንጀነራል ኣድሚሽን ካርድ ትወሃቦም እያ። ኣብታ ስእሊ ደላ ቁፅሪ ንክፅሕፍ እቲ ሚኒስትሪ ንሓደ ክኢላ ካሜራማን ወይ ኤዲተር እዩ ዝቆፅር ማለት እዩ። በዚ ድማ ናይታ ፎቶሾፕ ገይሩ ዝሰርሖን ነቲ ናይ ዝደኸሞን ከምኡ ድማ ናይ ፕሪንት ዝበሎን ሓዋዊሱ ከኽፍለካ እንከሎ፣ እቲ ቤት ትምህርቲ ኤክሰስ ወጻኢታት ትኸፍል። ንዑ ንምውጋድ ድማ በዚ ፓይተን ዝበሃል ሶፍትዌር ተጠቒመ፣ እዚ ፕሮግራሚንግ ላንጉዌጅ ማለት እዩ፣ ነዚኣ ኣድሚሽን ናምበር ራይተር ሶፍትዌር ኢለያ ዘለኹ ሲምፕል ሶፍትዌር ዲዛይን ገይረሎም። ኣብዚ ድማ እንታይ ኣለና? ንተምሃራይ ኣብ ግዜ ምዝገባ ሓንቲ ሶፍት ኮፒ ስእሊ ጥራይ ኢና ንሓቶ። ካብኡ ድሕሪኡ ኣፕሎድ ኢሜጅ ኢልና ስእሊ ናይ ተምሃራይ ባዕልና ንመርጽ። ዳይሬክተር ክኸውን ይኽእል፣ ኣካዳሚክ ሴክረታሪ ዝኾነ። ካብኡ ቀጺሉ እታ ብዞባ ተዋሂባቶ ዘላ ናምበር ታይፕ ንገብራ፣ ራይት ቱ ኢሜጅ ምስ በልና ኣብኣ ትጸሓፈልና፣ ሴቭ ኢሜጅ ኢልና ድማ ብሽም ናይ ተምሃራይና ሴቭ ብምባል ነቲ ስራሕና ባዕልና ኣብ ኦፊስ ነቃልሎ። ካብዚ ወጻኢ ድማ ኣብ ዝኾነ ቢግ ኮርፖሬሽንስ ብዝሒ ሰራሕተኛታት ዘለዎ ቅድሚ ሕጂ ንመቆጻጸሪ እንታይ ነይሩ? ስእሊ ዘለዋ እንድሕር ተዋሂባትካ ኣብ መንጎ ስእልን ወረቐትን ማሕተም ትህርም። ምስ ግዜ ግን እታ ኣብታ ስእሊ ዘላ ማሕተም ትሃስስ ትእለ እሞ ጸገማት የምጽእ ነይሩ። ኣብ ክንዲኡ ድማ ብኸምዚ ሲምፕል ሶፍትዌር ባዕልና ኣብ ኦፊስ ኮይና ንሰርሖ ብዘይ ወጻኢታት እሞ ብቐሊሉ ድማ ስራሕና ነሳልጥ ንብል ማለት እዩ። Thank you። Thank you። ነዚኣ ንምስራሕ ዝነበረ ብድሆ እንታይ ነይሩ ከተዳልዋ ከለኻ? And then future ከ? ነዚኣ ስራሕ ብፍላይ ነዛ ኣድሚሽን ናምበር ራይተር ሶፍትዌር ንምስራሕ ዘጋጠመኒ ብድሆ እንተነይሩ ናይ ኢንተርነት ኣክሰስ እዩ ማለት እዩ። ምኽንያቱ ነዚ ንምስራሕ ዝጠቕሙ ፓኬጅ ዝበሃሉ ኣለዉ። ንዕኦም ዳውንሎድ ንምባል እዩ እቲ ዝኸበደ ስራሕ ነይሩ ማለት እዩ። ንፊውቸር ድማ ስእሊ ምጽሓፍ ጥራይ ዘይኮነ ብሓፈሻ ብምልእታ ነታ ኣድሚሽን ካርድ ናይ ሻምናይ ድያ ናይ 11 ድያ ወላ እውን ዝደለኻዮ፣ ንኣብነት ኣብዛ ናይዛ ኤክስፖ ንመእተዊ ተሰሪሓትልና ደላ ከይተረፈ ክትሰርሕ ከም ትኽእልን ንምግባር እዩ ዘሎ እቲ ዕላማ ማለት እዩ። ሓረሽ፣ thank you። Thank you። ስመይ ሚካል ተወልደ ይበሃል። ሒዘዮ ቀሪበ ዘለኹ ድማ ዘይቲ ርእሲ ወይ ከዓ ሄርባል ሄር ኦይል ኢለ ኣለኹ ማለት እዩ። ዘይቲ ርእሲ ድማ ካብ ኣዝማሪኖ፣ ከርከደ፣ ሚም፣ ሞሪንጋ፣ ኣበሱዳ፣ ቅንፍር፣ ኣብዓኸ፣ እንጣጢዕ ዝተዳለወ ዘይቲ ርእሲ ማለት እዩ። ሓፈሻዊ ንፀጉርና ካብ ምርጋፍን ምስባርን ከምኡ ድማ ካብ ምስሓብን ምርቃቕን ይከላኸለሉ። ፅሩይን ጥዑይን ዝኾነ ቆርበት ንክህልወና ይገብር። ኦርጋኒክ ምስቲ ምዃኑ ድማ ከምዚ ዓይነት ውፅኢት ኣለዎ ማለት እዩ። ኦኬ፣ ኣብ ግብሪ ተፈቲኑ ድዩ? ከመይ ረኺብክዮ? ከምዚ ዓይነት ውፅኢት ኣለዎ። ኣነ ይጥቀመሉ እየ። ኣብ ዝተጠቀመሉ ዝፈተኖ ሰብ እውን ፅቡቕ ውፅኢት ከም ዘለዎ ሓበሬታ መፂኡኒ ኣሎ ማለት እዩ። ነዚ ስራሕ ከተበግስዮ ምኽንያት ዝኾነኪ እንታይ እዩ ነይሩ? ኦኬ፣ እዚ ቀንዲ ምኽንያት ዝኾነኒ ናይ ጓለይ ጉዳይ ማለት እዩ። ኦሬዲ ኣብዚ ስእሊ እውን ኣምፂአዮ ኣለኹ። ከምዚ እዩ ነይሩ ፀጉራ። ኣብ ሰዓት እዚ ከዓ ኣብዚ ደረጃ እዚ በፂሑ ኣሎ ማለት እዩ። ሕጂ ፀጉራ ብጣዕሚ ፅቡቕ ኣይነበረን። ሕጂ ብልምዲ ፅቡቕ እዩ ክበሃል ዝሰምዖ ነገራት ነይሩ ማለት እዩ። ሕጂ ኪንዮ እቲ ልምዲ ከመይ ገይረ ነቲ ዝተምሃርኩሉ ዓውዲ ማለት ብስነ ቀመም እየ ተመሪቐ ወዲኤ፣ ከመይ ገይረ ነቲ ልምዳዊ ብሳይንስ ተሓጊዘ ናይ ብሓቂ ኣፕሩቭ ክገብሮ ፅዒረ ማለት እዩ። በቲ ዝገበርክዎ መፅናዕቲ ከዓ ከምዚ ዓይነት ውዱእ ስራሕ ሒዘ ቀሪበ ኣለኹ። ኣብ ጓለይ ኣነ እውን ይጥቀመሉ እየ። ዝፈተኖ ሰብ እውን ፅቡቕ ውፅኢት ከም ዝሃቦ መልሲ መፂኡኒ ኣሎ ማለት እዩ። ፀጉሪ ቅድሚ ሕጂ ከምኡ ድዩ ነይሩ ዋላ እዚ ምስ ተጠቀምኪ መሊሱ ፀቢቑ? ፎኪስ እዩ ነይሩ ፀጉረይ፣ ብጣዕሚ ቁመቱ ወላ ዓይነቱ ከምዚ ኣይነበረን። እዚ ክጥቀም ምስ ጀመርኩ ግን ብዙሕ ለውጥታት ኣብ ፀጉረይ ርእየ ኣለኹ ማለት እዩ። ሓራይ፣ ኣብ ዕዳጋ ወሪዱ ድዩ? ነዚ ክረክብ ዝደለየ ብኸመይ ክረኽቦ ይኽእል? ንምንታይ ከ ሰሊሆም ኢልክዮ? ጓለይ ሰሊሆም እዩ ሽማ። ኣብኣ እየ መጀመርታ ፈቲነዮ ማለት እዩ። ከምዚ ዓይነት ውፅኢት ምስ ሃበኒ ብኣኣ ከዓ እታ ስራሕ ጀሚረያ ሰሊሆም ከዓ ኢለያ ኣለኹ ማለት እዩ። ኣብ ዕዳጋ ኣሎ ድዩ? ንዝደሊ ሰብ ብኸመይ ክረኽቦ ይኽእል? ኣብ ዕዳጋ ከዓ ፍሉጥ ቦታ ክገብር እየ፣ ኩሉ ተጠቃሚ ክኾነሉ ዝኽእል ማለት እዩ። ቀጻሊ ካብ ዕዳጋ ክዝርግሓ እየ ጥዑይ ገይረ ማለት እዩ። ብኸመይ ኢና ክንጥቀመሉ ዘለና? ከመይ ጌርና ኢና ንጥቀመሉ ነቲ ዘይቲ? እወ፣ ጽቡቕ። ንኣጠቓቕምኡ ዝምልከት ከኣ ቅድሚ ምሕጻብና ኢና ንጥቀመሉ። ቅድሚ ምሕጻብና ቆርበትናን ጸጉርናን ክልቲኡ ብግቡእ ለኺና ማሳጅ ንገብሮ ማለት እዩ። ካብ ሰዓት ክሳብ 2 ሰዓት ተነውሐ ኣጽኒሕና ከኣ ንሓጽቦ። ንዝበለጸ ፕላስቲክ ካፕ ወይ ስቲም ተገበርና ጽቡቕ። ምኽንያቱ መናፊት ስለ ዝኸፍት ጽቡቕ ገይሩ ንውሽጢ ክኣቱ ተጠቃሚ ክኸውን ናይቲ ትሕዝቶ ቆርበትናን ጸጉርናን ስለ ዝሕግዝ ማለት እዩ። ንዝበለጸ ውጽኢት ከኣ ኣብ ሰሙን ክልተ ክሳብ ሰለስተ ግዜ እንተደጋጊምናዮ ኣብ ዝሓጸረ እዋን ቅልጡፍ ዝኾነ ውጽኢት ክህበና ይኽእል ማለት እዩ። እሞ ኣነ ሕጂ ክፍትና እሞ ንዓመታ ክምለስ ከለኹ ከምዛ ናይዛ ጓል ዘውዘው ኢላ። ክቡራት ተኸታተልትና በዚ ኣጋጣሚ እዘን ጨጉረይ በዛ ኦይል ክፍትነን እየ ንዓመታ። ከምዛ ኣብዛ ስእሊ ተርእይኒ ዘለኻ ግን ክትከውን። Thank you። እቲ ቀንዲ ምስጢር ኮንሲስተንሲ እዩ። እወ። ማለት ጅምር ግድፍ ውጽኢት ኣየምጽእን እዩ፣ ወይ እውን ኣብ ነዊሕ ምጥቃም ውጽኢት ኣየምጽእን እዩ። ተኸታቲልካ ምግባር ግን እቲ ተደልዩ ዘሎ ውጽኢት ኣብ ዝሓጸረ እዋን ክመጽእ ይኽእል እዩ ማለት እዩ። Thank you። የቐንየልና። ኣቐዲምካ ንዓ ሃባ። ሓንቲ፣ ክልተ ሃባ። ሽዱሽተ ግበርወን፣ ሽዱሽተ ግበርወን። ሕራይ፣ ሽመይ ሳምሶም ግርማ ይበሃል። ኣብዛ ሻምብቆ ኣፕ ትብል ድማ ሓሙሽተ ኣፕሊኬሽናት ኣዳሊና ኣለና ማለት እዩ። እተን ኣፕሊኬሽናት እቲ ቀንዲ ዕላመአን ናተን ሓደ ኣብ ትምህርታዊ ሓዘል እየን ተሰሪሐን ዘለዋ። ካልኣይ ከዓ ከመይ ገይሩ እቶም ተጠቀምቲ ናቶም ብመልክዕ ጌም ብልሖም የለለዩ፣ ብመልክዕ ጌም ኣተሓሳስቦም የዕብዩ፣ ብመልክዕ ጌም ከመይ ገይሮም ትምህርታዊ ዝኾነ ሓዘል ትምህርቲ ይመሃሩ ድማ ኣዳሊና ኣለና ማለት እዩ። ስለዚ እታ ቀዳመይቲ ኣፕሊኬሽንና ትኸውን ደላ እዚኣ እያ። እዚኣ እቲ ቀንዲ ዕላማኣ ገና ወላ መዋእለ ህፃናት ዘይጀመሩ ተምሃሮ ክጥቀሙላ ይኽእሉ እዮም ማለት እዩ። ነዚ ኣብዚ ብኸመይ እዮም ዝጥቀሙላ ንዝብል ሕቶ ኣብ ነፍሲ ወከፍ ሳንዱቕ ኣርባዕተ ፊደላት ሒዛ ኣላ። ካብ በ ክሳብ ጰ ዘለዉ ፊደላት ድማ ከለልይዎም እዮም፣ ክፈልጥዎም እዮም። ኣብ መወዳእታ ድማ ንዖም ብሓንሳብ ኣጣሚሮም ድማ ሓሳባት ወርድስ ክሰርሑ እዮም ማለት እዩ። ስለዚ ብሰለስተ መንገዲ ድማ ኣዳሊና ኣለና ማለት እዩ። ስለዚ እቲ ቀዳማይ ብትምህርታዊ ሓዘል ትምህርቲ ክመሃሩ እዮም። እቲ ካልኣይ ብመልክዕ መላመዲ ክመሃሩ እዮም። ኣብ መወዳእታ ድማ ብመልክዕ ፈተና ድማ እቲ ዝተምሃርዎ ትምህርቲ ክፍተኑ እዮም ማለት እዩ። ስለዚ እዚኣ ብመልክዕ ከምዚ ኣላ። ኣብዚ እንታይ እዩ ናይዚኣ ጥቕሚ እንተኢልና ድማ መልክዕ ድምፂ እያ እዚኣ ትነግሮም። ነዚ ኸ ዝብል ስእሊ ኣብ ኣእምሮኦም ኸ ምዃኑ ከም ዝሕዝዎ ትገብር ማለት እዩ። ነፍሲ ወከፍ እቶም ቃላት ከከም ዘለዎም ይሕዝዎም ማለት እዩ። ብድሕሪኡ እቲ ካልኣይ ምዕራፍ ዝኸውን ዘሎ ኣብ መላመዲ ምስ ኣተዉ ሓሙሽተ ደረጃታት ኣለዎ ኣብ መላመዲ። እቲ ቀዳማይ ብመልክዕ እተባህለ እያ ትነግሮም። ኣብዚ ነዚ ድምፂ እዚ ምስ ጠወቑ እሳ ነቲ ፊደል ትነግሮም ማለት እዩ። እዚ ፊደል እዚ ንኣብነት ለ ኢላቶም ኣላ። ካብዚ እቲ ፊደል እንድሕር ገሊጾም ኣብ ስእሎም፣ ኣብ መልክዕ ስእሊ ሒዞሞ ዘለዉ ፊደላት መልክዕ ድምፂ ከዓ እንዳለለዩ ከምዚ ገይሮም ብመልክዕ ጌም ክላለይዎ ይኽእሉ እዮም ማለት እዩ። እቲ ካልኣይ ዘሎ መላመዲ ድማ ብድምፂ ወይ ብኣእምሮኦም ጥራሕ ክሕዞም ዘይኮን በእዳዎም ድማ ክፅሕፉ ስለ ዘለዎም ኣብዚ ልክዕ ቁፅርታት ኣለዉ። ኣብዚ ነተን ቁፅርታት ተመልኪቶም ከምዚኣ ገይሮም እንዳፀሓፉ ነተን ፊደላት ዘለዋ ቀዳሞት ቀዳሞት ክመሃሩለን ይኽእሉ እዮም ማለት እዩ። ብድሕሪኡ ኣብዚኣ ኸ መን ዘከረ እቲ ብልሒ ናቶም ወይ ኣተሓሳስባ ናቶም ዝያዳ ክዓቢ ስለ ዘለዎ ነተን ፊደላት መን ዘከረ ድማ ኣብዚ ኣለና ማለት እዩ። መፂአን ኣለዋ፣ ጠፊአን ኣለዋ ማለት እዩ። ስለዚ ኣብዚአን ንኣብነት ዘ ጠዊቐ ኣለኹ፣ እታ ካልኣይቲ ዘ ኣበይ ኣላ ክዝክራ ኣለዎ። ኣብታ ጎና ነይራ። ከምዚ ገይሮም ብዝያዳ እንዳተላለይዎ ነቲ ፊደላት ይኸዱ ማለት እዩ። ብድሕሪኡ ኣብዚ ኸዓ ምልላይ ኣለና ማለት እዩ። ስለዚ እቶም ብመልክዕ ስእልን ብመልክዕ ድምፅን ኣብ ኣእምሮኦም ዝፀንሑ ከመይ ገይሮም የለልይዎም ማለት እዩ። ድሕሪ ምልላይ ጀሚሮም ድማ ፀኒሖም እንታይ ክጅምሩ እዮም ማለት እዩ? ምንባብ ክጅምሩ እዮም ማለት እዩ። ስለዚ አ ኢልና ኣለና። አ ኣበይ ኣሎ ኢልና ካብዚ ክደልዮም አ። ስለዚ አ ኢሎም ምስ ለ ከልግብዎ እዮም። አ ለ ምስ ኸ፣ አ ለ ኸ በፂሖም ኣለዉ ማለት እዩ። ስለዚ ከምዚ ገይሮም እቲ ምንባብ ክለማመዱ ይኽእሉ እዮም። ኣብ መወዳእታ እቲ ፈተና ድማ ኣለና። እዚ ፈተና ከዓ ብድምፂ ክሰምዑ እዮም። አ ኢላቶም ኣላ። ካብዚ ዘሎ መሪፆም ሽዑ ንሶም ሸሞንተ ግድላት ኣለዋ። ነዘን ሸሞንተ ሓደ ብሓደ የለልይዎን ማለት እዩ። ስለዚ በዚ ገይሮም ነዚአን ብምልአን መፋትሕ ዘለዋ ምስ ተኸፍታ ኣብ መወዳእታ ነዚ ሙሉእ ሓሳባት ዝተሰርሐ ግድላት ኣሎ፣ ንዕኡ ከንብብዎን ክመልእዎን ይኽእሉ። ነዚ ገይሮም ድማ ናብቲ ዝመፅእ ደረጃ ክሰግሩ ይኽእሉ እዮም ማለት እዩ። እዚኣ እታ ቀዳመይቲ ኣፕሊኬሽንና ዝተሰርሐት እያ። እታ ካልኣይቲ ኣፕሊኬሽን ድማ ናይ ቁፅርታት ኮይና ናይ ግድል ቁፅርታት እያ። እቲ ዝተደመሮ ዝጎደሎ ገለ ኣለዋ። እዚ ፍልይ ዘብላ ካብተን ቅድሚ ሕጂ ዝነበራ እንታይ እንተልና፣ ኣብተን ቅድሚ ሕጂ ዝነበራ ኣፕሊኬሽናት ወይ ቅድሚ ሕጂ ኣብ ዝኾነ ንሪኦ ዝነበርና ክልተ ቁጽርታት ብሓንሳብ ደሚርና ድና ወይ ብሓንሳብ ሓዊስና ሓደ ሪዛልት ከም ዝመጽእ ኢና ንገብር። እቲ ሪዛልት ከዓ ባዕሉ ይነግረና ማለት እዩ። ስለዚ እታ ሪዛልት ኣብዚ መጽያ ዘላ 15 እያ። እታ 15 መንን መንን እዮም ኣቑሞማ ነዚ ነገር ንኽሓስቡ እያ ትሕግዞም ማለት እዩ። እዚኣ መልክዕ ደረጃታት ስለ ዘለዋ ክሳብ ዓበይቲ እውን ክጥቀሙላ ይኽእሉ እዮም ማለት እዩ። ኣብዚ ድማ እቲ ጸብጻብ ናትና ብምሉእ እቲ ንሰርሖ ዝነበርና እቲ ውጽኢትና ክንሪኦ ንኽእል ኢና ማለት እዩ። እዚኣ ከዓ ናይ ትግርኛ ኣፕሊኬሽን ኮይና እዚ ዝተመሳቐለ ቃላት ኢልና ኣብ ጋዜጣ ብዙሕ ግዜ ትወጽእ ነይራ እያ። እዚ ዝተመሳቐለ ቃላት ነዚ ከዓ ብመልክዕ ከምኡ ኣብዚ እቲ ቀንዲ ጥቕሚ ናይዚኣ እንታይ እንተልና ሓደ እቲ ቃላትና ክንፈልጥ ኢና። ካልኣይ እቶም ሕቶታት ደለዉ እቲ ቃላት ትግርኛ ካብቲ ኖርማል ንፈልጦ ዝነበርና ካብኡ ንላዕሊ ክንፈልጥ ክንጅምር ኢና ማለት እዩ። እዚ እቲ መስርሕ ኣብዚ ዘሎ ፋሚላሪ ምስ ዝኾነ ሰባት እዞም ዝተመሳቐለ ቃላት ክንለምዶም ክንግደድ ኢና፣ ነቶም ቃላት ድማ ክንመልኮም ኢና ማለት እዩ። ብድሕሪኡ ዘላትና እዚኣ ፓዝል ኣላትና። እዚኣ እቲ ቀንዲ ጥቕሚ ናይዚኣ እንታይ እንተልና ኣብ ሰለስተ ደረጃታት ኣለዋ። ኣብ መጻኢ ብዙሕ ስእልታት ከነእትወላ ኢና። ንኣብነት ከተማታት ኣለና። እዚ ብምሉኡ ናይ ሃገራዊ ከተማታት ውርሻታት ኣለውና፣ ባህልታት ኣለውና፣ ታሪኻታት ብምሉኦም ኣብዚ ኣካትትናዮም ኣለና ማለት። ስለዚ ንኣብነት ከተማታት ተልና ኣብቶም ከተማታት ኣርኪኦሎጂስት ወይ ድማ ጥንታውያን ዝኾኑ እዚ ህንጻታት ኣለዉ። ንኣብነት ሲኔማ ሮም ኣሎ። ካብዚኦም ንመርጽ ማለት። እቶም ስእልታት ምስ መረጽና ኣብዚ ዓይነታት ጸወታ ኣለና ማለት እዩ። ብሰለስተ ብሰለስተ ኣለና፣ ኣርባዕተ ብኣርባዕተ፣ ሓሙሽተ ብሓሙሽተ፣ እቲ ዝሓሸ መሪጽና ንወስድ። ኣብዚ ሽዑ ከምዚ ጌርና ነቶም ስእልታት ነጋጣጥሞም ማለት እዩ። እዚ ቀንዲ ጥቕሚ ናይዚኣ እንታይ እንተልና ሓደ እቲ ናትና ውርሻ ክንፈልጥ ኢና ብመልክዕ ስእሊ፣ ምኽንያቱ ዝበዝሐ ግዜ ምስኡ ነሕልፍ ስለ ዘለና። ካልኣይ ካብ ኣብ ዘይጠቅም ጌማት ነሕልፎ ከምዚ ዓይነት ግዜ ክነሕልፍ ንኽእልና። ካልኣይ ምናልባት ዝኾነ ሕርኽርኽ ከይብል ወይ ድማ ምፍላጡ ከይስእኑ ኸዓ ኣብዚ ኸዓ እንታይ ኣለና? ተመሓገዝካ ብድሕሪት እታ ተነጻፊት ናይታ ኣፕሊኬሽን ኣላትና ናይቲ ስእሊ ከምዚ ጌርና ክንፈልጣ ንኽእል ኢና ማለት እዩ። ስለዚ ኣብ መወዳእታ ድማ እዚኣ ቃላት ናይ ግድላት ኣላትና። እዚኣ ኸዓ ብዝያዳ ነቲ በብሓደ ዝተማህርዎ ከመይ ገይሮም ብሓንሳብ ሓዊሶም ሓደ ሙሉእ ሓሳባት ወይ ድማ ሓደ ሙሉእ ወርድስ ይሰርሑ እያ እታ ቀንዲ ሓሳብ። ንኣብነት ኣብዚ ገመተ ዝብል ኣለና። እዛ ገመተ ኣብዚ ንደልያ ማለት። ኣብዚ ምስ ደለናያ፣ ደሊና ምስ ረኸብናያ፣ እቲ ተማሃራይ ወይ ድማ እቲ ነዚኣ ዝጥቀመላ ዘሎ ቆልዓ ክኸውን ይኽእል፣ ኣላጊቡ ምስ ረኸባ፣ ኦኬ፣ እዚአን ተላጊበን ሙሉእ ሓሳብ ክሰርሓ ይኽእላ እየን ድብል ኣተሓሳስባ ኣብ ርእሱ ኣሎ። ስለዚ ተላጊበን ብለን ድማ ሙሉእ ሓሳብ ክሰርሕ ከም ዝኽእል የገልግል ማለት። ስለዚ እዘን ኣፕሊኬሽንና ነዚ ይመስላ። ኣብ ቀጻሊ እንተ እቲ መደብና ዘሎ ነዘን ብትግርኛ ተዘርጊሐን ዘለዋ ናብተን ትሽዓተ ብሄራት ከነማዕብለን ከም መደብ ሒዝና ኣለና ማለት እዩ። እቲ ግድላት ዘሎ ድማ እቲ ካብ ኖርማል ኣብ ሃይ ስኩል ዘሎ ናብ ካልኦት ናብ ጁኒየር ናብ ካልእ ኣማዕቢልና ክንሰርሖ ከም መደብ ሒዝና ኣለና ማለት እዩ። ኣራይ፣ ብጉጅለ ዲኹም ዋላ ብውልቂ? እወ፣ ብጉጅለ ኣርባዕተ ሰባት ኣለና። እቶም ኣርባዕተ ሰባት ነናትና ኣስተዋጽኦ ኣለና ኣብዚ። ብጉጅለ ኮይና ኢና ሰሪሕናዮ፣ ካብቲ ምሕሳብ ክሳብ ምትግባር ኣስማቶም ናቲ ከተላለየና። ሕራይ፣ መምህር ያዕቆብ እቲ ናትና ጠርናፊ እዩ። እቲ ካልኣይ ናዝራዊ ዝበሃል ኣለና፣ ኣነ ሳምሶም፣ ዮናታን ዝበሃል፣ እዞም ኣርባዕተ፣ ሰለስተ እቶም ፕሮግራመርስ ኢና። እቲ ጠርናፊና መምህር ያዕቆብ ጃኪ ማለት እዩ። እሱ ኸዓ ነቲ ሓሳባት፣ ነቲ ዘድልየና ትሕዝቶታት ይህበና ማለት እዩ። ብኸምዚ ተጠርኒፍና ድማ ነዚ ሓሳብ፣ ነዚ ነገር ሰሪሕናዮ። እሺ። እዘን ኣፕሊኬሽናት ኣብ ምዕባል ቋንቋ ይኹን ኣፍልጦን ኣብ ምዕባይ ኣዝየን ጠቐምቲ እየን እሞ ኣብ ዕዳጋ ብኸመይ ዓይነት መንገዲ ወሪደን ኣለዋ? ውሽጢ ዓዲ ዘሎ ከምኡ እውን ኣብ ወጻኢ ዘሎ ህዝብና ኸ ብኸመይ ክረኽበን ይኽእል? እወ፣ ሕጂ ኣብ ውሽጢ ዓዲ ናብ ቤት ትምህርትታት ክንዝርግሐን ከም መደብ ሒዝና ኣለና። ናብ ቤት ሙዚቃታት ከዓ ኣብዚ ውሽጢ ኤክስፖ ንሓንቲ ኣፕሊኬሽን ብዛዕባ 10 ቅርሺ እንዳገበርና ነቲ ወላዲ ይኹን ነቲ ተማሃራይ ንህቦም ኣለና። ናብ ወጻኢ ዘለዉ ግን ኣብ ኣፕ ስቶር ከፊትና ወይ ፕሌይ ስቶር ከፊትና ኣብኡ ዘርጊሕና ክንገብረሎም ከም መደብ ሒዝና ኣለና። እግዚኣብሔር ይሓግዘና። እወ። ሕራይ፣ እሺ፣ thank you። Thank you። የቐንየልና። ሙሉእ ሽምካ ከተላለየና፣ ምስ ደቂ ጉጅለኻ? ሽመይ ሚካኤል የማነ ይበሃል። ኤሌክትሪካል ዲፓርትመንት ተወዳእና ኢና ማለት እዩ። ብጉሩብ ኢና ሰሪሕናያ። ሽዱሽተ ሰባት ኢና ማለት እዩ። ደሊና ኣማኑኤል ትበሃል ኣላትና፣ ሄርሜላ ተስፋይ፣ ዮናስ ዝበሃል ኣለና ማለት እዩ። ሓድሽ ካ ዝበሃል ኣለውና። ሽዱሽተ ሰብ ኢና ኮይና ሰሪሕና። ኮኾብ ሳይሞን ካ ትበሃል ኣላትና ማለት እዩ። ሻድሸይቲ ጓል ግሩፕ ኮይና ኢና ሰሪሕና። እታ ስራሕና design of an automated fire protection system with PLC controller ኢና ተጠቂምና ሰሪሕና ዘለና። ሕጂ እዛ ኣብ ስራሕና ኣብ ሓደ ኢንዳስትሪ ዝኾነ ኢንዳስትሪያል ሲ እንድሕር ሓዊ ኣጋጢምና፣ ነቲ ሓዊ ባዕላ ዲቴክት ገይራ ኣለልያ ማለት እዩ። ዝኾነ ሪስፖንስ ትወስደልና ማለት እዩ። ማዕጾ ትኸፍተልና፣ ኣላርም ትገብር፣ ከም ተወሳኺ ማይ እንዳገጨበት ከኣኒ ተጥፋልና ትፍትን ማለት እዩ። ኣብዚ ሕጂ ከም ቀንዲ መቋጻጸሪ ተጠቂምና ዘለና PLC ዝበሃል ኮንትሮለር ተጠቂምና ሰሪሕና ኣለና ማለት እዩ። ስለዚ ሕጂ ኣብዚ እንታይ ኣለውና? ኢንፑትስ ኣለውና ማለት እዩ። ኣብዚ ሕጂ ጋዝ ሰንሰር ኣለና፣ ቴምፕሬቸር ሰንሰር ኣለና፣ ስሞክ ሰንሰር ከ ኣለና ማለት እዩ። ሕጂ እዚ ጋዝ ሰንሰር ኢልና ዘለና ዝኾነ ጋዝ እንድሕር ነፍስ ኣሎ ኮይኑ ሰንስ ገብሮ እሞኒ ነዚ PLC ዝበልናዮ መቋጻጸሪ ከኣኒ ሓበሬታ ሰደሉ ማለት እዩ። እዚ PLC ከኣኒ ብመልክዕ እቲ ፕሮግራም ኮይንዎ ዘሎ ከኣ ኣውትፑት የውጻልና። እሱ ከኣ ቀዳማይ ኤግዛስት ፋን ማለት እዩ። ነቲ ውሽጢ ዘሎ ጋዝ ስሒቡ ንደገ የውጻልና። ከም ተወሳኺ ባዘር ኣላትና። እዛ ባዘር ከኣ ኣላርም ትገብር ማለት እዩ። ጋዝ ነፊሱ ከም ዘሎ ሓደጋ። ከም ተወሳኺ ቀይሕ ብርሃን ህበና ማለት እዩ። ኢንዲኬተር ላምፕ ከኣኒ ቀይሕ ብርሃን ህበና፣ ምልክት ሓደጋ ማለት እዩ። ትሰርሕ ደ? ዳርኣኻኒ። ኣብዚ ከርእየኪ፣ ቪድዮ ከርእየኪ ካሊ። ኧረ። ከም ተወሳኺ ከኣኒ እንታይ ኣለና? ቴምፕሬቸር ሰንሰር ኤንድ ስሞክ ሰንሰር ኣለውና ማለት እዩ። ሕጂ እዛ ቴምፕሬቸር ሰንሰር መዓስ እያ ትሰርሕ? ፋየር ከጋጥም ከሎ። ሓዊ ምስ ኣጋጠመ ኩሉ ግዜ ሙቐት እዩ ዝውስኽ። ስለዚ ሕጂ ካብቲ ኖርማል ቴምፕሬቸር ናይቲ ኢንዳስትሪ ናትና ክውስኽ ከሎ ሰንስ ትገብሮ ማለት እዩ። ሕጂ ብዚ 40 ዲግሪ ሰንቲግሬድ ሰት ጌርና ኣለና። ልዕሊ 40 ዲግሪ ሰንቲግሬድ ምስ ኮነ ነዚ PLC ሓበሬታ ዝሰደሉ ማለት እዩ። ከም ተወሳኺ ከኣኒ ስሞክ ሰንሰር ኣላትና። እዛ ስሞክ ሰንሰር ከኣኒ ሓዊ እንድሕር ኣጋጢሙ ኩሉ ግዜ ትኪ ኣለና ማለት እዩ። ነዚ ትኪ ሰንስ ጌራ ከኣ እዛ PLC ሓበሬታ ትሰደሉ ማለት፣ እዛ ስሞክ ሰንሰር ነዚ PLC ሓበሬታ ትሰደሉ። እዚ PLC ከኣ መልክዕ እቲ ፕሮግራም ኮይንዎ ዘሎ ሓሙሽተ ኣውትፑት ትበና። ኤግዛስት ፋን ነቲ ውሽጢ ዘሎ ጋዝ ስሒቡ ከውጻልና እዩ። ባዘር ኣላርም ገብር ኢልና ጸኒሕና። ኢንዲኬተር ላምፕ ቀይሕ ብርሃን ህበና። ከም ተወሳኺ ዋተር ፓምፕ ስሞ እዘን ንሪኤን ዘለና ስፕሪንክለር ከኣኒ ማይ ምግጫብ ይጅምራ ማለት እዩ። ከም ተወሳኺ DC ሞተር ክዘውር ይጅምር እሞ ማዕጾ ከኣ ኣውቶማቲካሊ ክኽፈተልና ይኽእል ማለት እዩ። ብመልክዕ ከምኡ ከኣ ፕሮቴክት ክንገብሮ ንኽእል ማለት እዩ። ርኣየልኪ ተኾይኑ እዚ ቪድዮ ማለት እዩ። ሕራይ፣ ናብዚ ኣብ ምስራሕ ዝነበረ ብድሆ እንታይ ነይሩ? ሕጂ ኣብዚ ክንሰርሕ ከለና፣ ከም ተምሃሮ መጠን ዝነበርናሉ ፕራክቲካል ብዙሕ ኣይትፈልጥን ኢኻ። ሕጂ ናይ ሎም ዓመት ተምሃሮ ዲኹም? እዋ፣ ሕጂ ኢና ወዲና ማለት እዩ። ፋይናል ሕጂ ሰርቪስ ኢኹም ዘለኹም፣ እዋ። ንዓመት ኣይመመረቕታ? ንሰርቪስ እንዳሎ ኣለና ሕጂ፣ እዋ። ፋይናል ፔፐር ናይ ሕጂ። ፋይናል ፔፐር ዘቕረብኩም። ሕጂ ሓገዝ ናይ መምሃራን እንዳሓተትካ እዩ። ከም ኣድቫይዘር ከኣኒ ባንዳ ሳርኒቫስ ዝበሃል ህንዳዊ መምህር ነርና ማለት እዩ። ስለዚ ሕጂ እሱ ብናቶም ሓገዝ ኢና ሰሪሕና ማለት እዩ። ብዙሕ ንክተብሎ። ቴንክ ዩ። የቐንየልና። መጀመርታ ሽመይ ከውሰር ፍስሃ ይበሃል፣ ተማሃሪት ቀይሕ ባሕሪ እየ። እዚኣ ሕጂ ናይ ኣቕሪብና ዘለና ድማኒ ሲድ ፕላንተር እያ፣ እኽሊ ትዘርኣልና። ኣብዚኣ ምሽ ንገብራ እታ እኽሊ፣ ኣብዚኣ ኮንትሮለር ኣላታ። ኣብ 5 5 ሰንቲሜተር ሓሓንቲ እኽሊ እንዳንጠበትና ትኸይድ ማለት እዩ። እዚ ብዚ ጌርና ዘለና ሓፂን ድማ ነቲ እኽሊ ተድባን እንዳገበሮ ሓርስ፣ ነቲ ሓመድ እንዳሓረሰልና ኸይድ። እቲ ብድሕሪት ጌርና ዘለና ሓፂን ድማኒ ነቲ ዝተሓረሰ እንታይ ይበሃልሲ፣ ነቲ ሓመድ እንዳኸደነልና ኸይድ ማለት እዩ። እዚ ብዚ ጌርና ዘለና ሓፂን ከኣኒ እንድሕር ጎማ ኮይኑ፣ ሰርኩላር እንድሕር ደኣ ኮይኑ ሲ ፍሪክሽን ስለ ዘይብሉ ምስ እንታይ ይበሃል ክኸውን እዩ። እንድሕር ደኣ ብኸምዚ ዓይነት መልክዕ ሓፂን እንድሕር ደኣ ጌርናዮ ግን ኖርማሊ ኣብቲ ሓመድ ክንቀሳቐሰልና ይኽእል እዩ። እዚኣ መሳርሒት እዚኣ ጌርናያ ዘለና ድማ ስፔሻሊ ንዕፉን ዝዘርኡ ሰባት፣ ምኽንያቱ ዕፉን ክዘርኡ ከለዉ ብጣዕሚ ዘሸግር እዩ፣ መስመር ክኸውን ስለ ዘለዎ። እዚኣ ኸዓ ብመስመር ትዘርኣልና ኮንትሮለር ኣላታ። ኣብ 5 5 ሰንቲሜትር፣ ሜይቢ እንድሕር ደሊና ኣብ 2 ሰንቲሜትር፣ ኣብ 3 ሰንቲሜትር፣ ኣብ ዝተፈላለየ ሰንቲሜትራት እናገበረት ክዘርኣልና ትኽእል እያ ማለት እዩ። እቲ ቀንዲ ጥቕሚ ናታ ከኣ ንእሽተይ ግራት ንዘላቶም ሰባት ኢንስቴድ ኦፍ ዓበይቲ ማሽነሪ ተጠቂሞም ኣብ ዓቢ እንታይ ይበሃል ገይሮም ዝዘርኡ ብቕልል ዝበለ መንገዲ እንዳዘርኡ ንክኸዱ ኢላ ዝተሰርሐት ማሽን እያ። እዛ ካልኣይቲ ሒዝናያ ቀሪብና ዘለና ድማ ኦይል ኤክስትራክተር እያ። ካብ ኣቑፅልቲ ዘይቲ ተውፃልና፣ ካብ ኣዝማሪኖ፣ ካብ ዕረ፣ ካብ ቆፅሊ ሚም፣ ካብ ዝተፈላለዩ ዓይነት ኣቑፅልቲ ሲ ዘይቲ ተውፃልና። ኣብዚኣ ምሽ ንገብረን እተን ኣዝማሪኖ፣ ኣብዚኣ እንታይ ይበሃል ጌርና ማይ ንገብረላ። ሽዑ ቦይል ጌራ ብስቲም ዲስቲሌሽን ሜተድ ብመንገዲ ሃፋ ነዚ በረድ ምስ መላእናዮ እቲ ቀንዲ ዝበሃል ባእታ ብመልክዕ ዘይቲ ኮይኑ ይወፅእ። እዚኣ ካብኣ ዘውፀናዮ ናይ ሮዝሜሪ ኦይል እያ። እቲ ዝወፅእ ዘይቲ እንታይ ጥቕሙ እንድሕር ደኣ ኢልና ከኣኒ ኣብ ዓድና ብኬሚካልስ ብዘይ ኬሚካልስ ስለ ዝምስራሕ እቲ ቀዳማይ ጥቕሚ ንጨጉርና ክንጥቀመሉ ንኽእል ኢና። ድሕሪ እቲ ካልኣይ ጥቕሚ ንኒውትሪሽናል ንጥዕናና ክንጥቀመሉ ንኽእል ኢና። ንሕቖ መድረዚ ዝተፈላለየ። ዕረ እንድሕር ደኣ ኢልና ከኣ the same thing። ዕረ ኣብ ዓድና ሞስትሊ ኮመን ኣይኮነን። ብዙሕ ዝጥቀመሉ ሰብ የለን። ንጨጉሪ፣ ንጀል፣ ድሕር ኮይኑ ከኣ ሊሚት ኣለዎ፣ ክንሰትዮ እውን ንኽእል ኢና ማለት እዩ። ክልተ ማንካ ኣንጢምና ማይ ኣቃጢና ንሰትዮ ማለት እዩ። እዚኣ እታ ዘቕረብናያ ኦይል ኤክስትራክተር። ኣብ ሰዓት እዚ ከዓ መፃረይት ማይ ክንጥቀመላ ንኽእል ኢና። እቲ ማይ ኣብ ሻብ ዝንገብሮ ነቲ ማይ ኣፅፊፋ ብቴድ በሃል ጌራ ብስቲም ዲስቲሌሽን ሜተድ ብቕልል ዝበለ መንገዲ ፅሩይ ማይ ክትበና ትኽእል እያ። እዚኣ ተሰሪሓትሉ ዘላ መንገዲ ድማ እዚ ብዚ ዘሎ ቦይለር እያ። እዚ ብዚ ዘሎ 100 ዲግሪ ሴልሲየስ ኣብ ቦይሊንግ ፖይንት ምስ በፅሐት ባዕላ ትጠፍእ እያ። ኢንስቴድ ንሕና ግን ዳይሬክት ጌርና ባዕልና ከም ንቆፃፀራ ጌርና ብስቲም ዲስቲሌሽን ሜተድ ብቕልል ዝበለ መንገዲ ዘይቲ ከም ተውፅእ ጌርና እያ። እዚኣ እታ ነይራታ መግለፂ። ታንክ ዩ። ሽመይ ኣቢጋይል ረዘነ ይበሃል። ተማሃሪት ቤት ትምህርቲ ሰማእታት እየ። ክፍለይ ከዓ ታሽዓይ ክፍሊ እየ ማለት እዩ። እዚ ኣቕሪብናያ ዘለና ከዓኒ መስርሒት ብሽኮቲ ግሪስን ዳቦ ቆልዓ ትሰርሐልና፣ ብኮምፒውተር ወይ ብሪሞት ከዓ ትሰርሐልና ትኽእል እያ ማለት እዩ። ኮምፒውተራይዝ እያ ማለት እዩ። ኣብቲ ኮምፒውተር እቲ ዝደለናዮ ናይቲ ብሽኮቲ ቅርፂ ምስ ሰኣልና በቲ ዝሃብናያ መልክዕ እንዳሰኣለት እንዳቆረፀት ክትህበና ትኽእል እያ። እቲ ብሒቕ በዚ ኢና ንገብሮ። እቲ ባዴላ ኣብዚ ኮፍ መሰበልና በቲ ዝሃብናያ መልክዕ ኣብቲ ኮምፒውተር ስእሊ ዝሃብናያ እንዳሰኣለት እንዳቆረፀት ክትህበና ትኽእል እያ። እታ ባዴላ 90 ብ90፣ ኣብታ 90 ብ90 ባዴላ ዝኾነት ከዓኒ ብ5 ደቂቕ ክትመልኣ ትኽእል እያ ማለት እዩ። ቴንክ ዩ። ሕራይ፣ የቐንየልና። ዮናስ ወዲ ሓደራ፣ ዓመት ዓመት ኢና ኣብ ኤክስፖ ንራኸብ እሞ እንቋዕ ብሰላም ኣራኸበና። እንቋዕ ብሰላም ኣራኸበና። እወ። ከመይ ኣሎ ፌስቲቫል? እንታይ ዓይነት ኢኻ ኸ ሕጂ ሒዝካ መፂኻ ዘለኻ ሎሚ ዓመት? ፌስቲቫል 2026 ኣቕሪበ ዘለኹ ሕጂ ቁሩብ ካብ ናይ ዓሚ ፍልይ ዝበለ እዩ። እዚ ስራሕ እዚ ከዓኒ ክልተ ዓይነት ስራሕ እየ ሒዘ መፂአ ዘለኹ። ሓደ እዚ እኽሊ ዘኽይድ ማሽን እዩ። እዚ እኽሊ ዘኽይድ ማሽን ካብቲ ናይ ቅድሚ ሕጂ 2016 ንመጀመርታ ኣብ ኤርትራ ዝሰራሕክዎ ማሽን ብPTO ወይ ምስ ትራክተር ተዋሲቡ ዝሰርሕ ኮይኑ እዩ ነይሩ። እዚ ሕጂ ኣቕሪበዮ ዘለኹ ግን ቅድሚ 3 ዓመት ዝተሰርሐ ኮይኑ ብ1 ሊትሮ ናፍታ 1 ሰዓት ዝሰርሕ፣ ኣብ 1 ሰዓት ከዓኒ 19 ቅሚጦ ከኽይድ ዝኽእል። እቲ እኽሊ ድማ ከም ምህጣሩን ከም ምዕባሩን ካብ 7 ኩንታል ክሳብ 10 ኩንታል ከፍሪ ይኽእል። እዚ ከዓ እንታይ እዩ? ካብቲ ካልእ ዓይነት ማሽናት ፍልይ ዝበለ ሓሰር ንበይኑ እዩ ዘውፅኦ፣ እኽሊ ንበይኑ እዩ ዘውፅኦ። ኣብ ስእሊ ክትሪእዎ ትኽእሉ ኢኹም። ካልእ እንታይ እቲ ፍልዩ? ናቱ ርእሱ ዝኸኣለ ሞተር ኣለዎ ማለት እዩ። እዚ ካብቲ ፍልይ ዝበለ ስራሕ ኣቕሪበ ዘለኹ ሓደ እዩ። ካልእ ዕብይ ዝበለ ስራሕ ኣቕሪብናዮ ዘለና ድማ እዚ ብኦልዮ ብርሻቶ ዝሰርሕ መጎጎታት እዩ። እዚ መጎጎ ኣለና፣ ከምኡ መቕሎ ኣለና፣ ኣብዚ ዓተር ነቕርበሉ። ካልእ ናይ ውራይ ፀብሒ ነፍልሓሉ እውን ኣሎ። ሕጂ እንታይ እዩ እዚ ኦልዮ ብርሻቶ ክንብል ከለና ሓደ ዝተበላሸወ ዘይቲ ወይ ኣብ መሬት ተፈሲሱ መሬት ዝብክል፣ ኣብ ማይ እንተ ደኣ ፈሲሱ 1 ሊትሮ ኦልዮ ብርሻቶ ኣብ ማይ ወይ ኣብ ወሓይዝ ኣብ ቀላይ እንተ ደኣ ኣትዩ ስጋዕ 1 ሚልዮን ሊትሮ ክብክል ይኽእል። እዚ ከዓ እንታይ ስለ ዘይሓቅቕ እዩ። ኣብ መሬት እንተ ደኣ ተደፊኡ ከዓ እቲ መሬት ዝተደፍኣሉ ሳዕሪ ከብቁል ወይ ዝኾነ ኣግራብ ከብቁል ኣይክእልን እዩ። ሕጂ ነዚ ዘይጠቅም ባእታ ናብ ዝጠቅም፣ ናብ ረብሓና፣ ናብ ኢነርጂ ቀይርና ካብ ገጽ መሬት ነጥፍኦ ኣለና ማለት እዩ። ንምሳሌ እዚ መጎጎ እዚ ትሪኦ ዘለኺ ካብ 3 እስካብ 4 ሊትሮ መጎጎ ሙሉእ ክንስንክት ንኽእል፣ ቅጫ ክንስንክተሉ ንኽእል። ከምኡ እውን ኣብዚ መቕሎ ኣለና። እዚ መቕሎ እዚ ብ3 ሊትሮ 70 ኪሎ ዓተር ክንቀልወሉ ንኽእል ማለት እዩ። ካልእ ብተወሳኺ እዚ ዓቢ ድስቲ ቀሪብናዮ ዘለና ንውራያት፣ ንእኩባት ሰባት፣ ንምሳሌ ከም ኮሌጃት፣ ከም ንመርዓ፣ ንርሑቕ ቦታ ዘሎ ሰራዊት ምሳሕ ነብስለሉ ወይ ድራር ንገብረሉ። እዚ ኸዓ ብ20 ሊትሮ ክልተ ብዕራይ ዝኣክል ከነብስለሉ ንኽእል። እቲ ንጥቀመሉ ኣገባብ እዚ ብናይ 12 ቮልት ዝሰርሕ ብሎወር ኣለዎ። ኣብ ኤሌክትሪክ ዘሎ ብኤሌክትሪክ ልክዕ ከም ናይ ቻርጅ ሞባይል ክንጥቀመሉ ንኽእል ነቲ መባርዒ ማለት እዩ። ኣብ በረኻ ከዓኒ ብናይ መኪና ባትሪ ከዓ ክንሰርሓሉ ንኽእል። ስለዚ እዚ ኣቕሪበዮ ዘለኹ ቁሩብ ፍልይ ዝበለን ውፅኢታውን ዝኾነ ስራሕ እዩ ይብል። ኣብ ግብሪ ፈቲንካዮ ዶ? ከመይ ረኺብካዮ? እወ፣ እዚ ተፈቲኑ ኣብ ስራሕ ውዒሉ፣ እንጀራ ሰኪተን ዝሸጣ ዝመሓዳደራ ብኡ ይጥቀማ እየን። ሽሮ ዝገብራ ዓተር በዚ ይቐልዋ እየን። ምስ ናይ ስዋ መጠቃ ይስንክታሉ እየን። እዚ ኸዓ ኣብ ውራያት፣ ኣብ ናይ ጥምቀት፣ ናይ መርዓ እውን ተሰሪሑ ተፈቲኑ ኣብ ዕዳጋ ውዒሉ እዩ። ሕራይ፣ የቐኔልና። ክብረት። Thank you። የቐኔልና። ሕራይ። መጀመርታ እዚኣ ምሳኻ። ሃብቶም ዘሩ ይበሃል። ሕራይ፣ እንታይ ዓይነት ትሕዝቶ ኢኻ ሒዝካ መጺኻ ኣለኻ? ሕጂ እዚ ትሪኦ ዘለኺ ናይ ዓውደ መኼዳ እዩ። ናይ ዓውደ መኼዳ ኮይኑ እኽሊ በዚ ኣእትዩ፣ እቲ ቦቦኡን እቲ እኽልን በዚ ይወፅእ ንውሽጢ ዘርቕ፣ ሓሰር ድማ በዚ። ኣብዚ ፋን ኣሎ። እወ። እዚ ፋን ድማ ንኽልቲኡ ጸፊሑ፣ ነቲ ቦቦኡን ነቲ እኽልን፣ ነቲ እኽሊ ንታሕቲ ውርዶ፣ ነቲ ቦቦኡ ድማ ንላዕሊ ሰቕሎ። ኣብዚ ድማ ሳክ ትገብር ኣላ፣ ስሒባ ተውፅኦ። እዚኣ ድማ ስሒባ ንላዕሊ ተውፅኦ። እዛ ወዲ እዩ። እዚ ናይ እምኒ ዓረ መቑረፂ እዩ። ቀይሕ እምኒ ክትቆርፀሉ ተደሊኻ መቑረፂ እዩ። ሕጂ መቑረፂት እያ። ጠቕላላ እታ ጥቕምና እዚኣ መቑረፂት። ዕቅን ሕጂ ዝሃብክያ ዕቅን እያ ትቖርፅ። 20 ብ40 ተደሊኺ፣ 20 ብ20 ክትቆርፅላ ትኽእሊ ኢኺ። ካልእ ቀይሕ እምኒ ከምኡ። እቲኣ ነበይቲ ድማ ናይ ማርሞ እያ። ማርሞ በብዕቅን ጌርካ ክትቆርፀላ ትኽእል። ሕራይ፣ የቐኔልና። የቐኔልና። Thank you። ሽመይ ኤቨን ጸጋይ ይበሃል። ተምሃራይ ሓምሻይ ዓመት ሜካኒካል ኢንጂነሪንግ። እዚኣ ከዓኒ ናና ፕሮጀክት ነበረት ማለት እዩ። ሽማ ከዓኒ ዲዛይን ፋብሪኬሽን ኦፍ ኮምቢኔሽን ቲሌጅ ቱ ትበሃል ማለት እዩ። መሬት መዳለዊ እያ ትጠቅም ማለት እዩ። እዚኣ ስራሕ ከዓኒ ሰለስተ ዓይነት ክሲ ኣለዋ ማለት እዩ። እዚኣ ከዓኒ ሰለስተ ዓይነት መሳርሒ ሕርሻ ኣለዋ ማለት እዩ። እዚ ቀዳማይ እዚ ሮታቬተር ይበሃል። እዚ ካልኣይ ከዓኒ ቺዘል ፕላው፣ እቲ ሳልሳይ ከዓኒ ባንድ ፎርመር ይበሃል ማለት እዩ። ሕጂ እዚ ቀዳማይ ሮታቬተር ማለት እዩ፣ ክሳይ ዝገብር ማለት እዩ። ካብዛ ዲናሞ ዝወፀ ሓይሊ ተጠቂሙ ነዚ ሮታቬተር የዝረለይ። ሽዑ ነዚ ሮታቬተር ምስ ዘረለይ፣ እዚ ሮታቬተር ኣብዚ ቅድሚት መጀመርያ ዝገበርክዎ ማለት እዩ፣ ነታ ግራት ክሳይ ዝገብር ማለት እዩ። እዚ ዘይተሓርሰ መሬት መጀመርያ እትረኽቦ ማለት እዩ። በዚ ገይረ ይሓርሶ፣ ነቲ መሬት ይፈናቕለለይ፣ የደስሶ ማለት እዩ። ሽዑ እዚ ካልኣይ ከዓኒ፣ እዚ ቺዘል ፕላው ከዓኒ፣ ናይዚ ተረፍ ዘይተሰብረ ድንኩል ምስ ዝህሉ፣ ነቲ ድንኩል ይሰብሮ። ተወሳኺ ከዓኒ ኣብቲ ዘድልየኒ ዕምቆት ኣትዩ ነቲ ዘርኢ ዘድልዮ ማለት እዩ ኣትዩ ይሓርሰለይ ማለት እዩ። ሳልሳይ ከዓኒ እዚ ባንድ ፎርመር፣ ልክዕ ከምዚ ናይዚ ቺዘል ፕላው ስራሕ እንዳሰርሐ ተወሳኺ እንታይ ይሰርሕ? እዚ እዝኒ ናቱ ካናለ መውፅኢ ዝጠቕመኒ። እቲ ካናለ መውፅኢ ዝገበርኩሉ ማለት እዩ፣ ሓደ ነቲ መሬት ክሳይ ገብሮ፣ ለቨል ከም ዝመፅእ ማዕረ ከም ዝኸውን፣ ካልኣይ፣ እቶም ዝዝርኡ ዘርኢ ኣብ ሓደ መስመር ኣትዮም ኣብ መስርዕ ማለት እዩ ክዝርኡ ይጠቕመኒ። ሳልሳይ ከዓኒ፣ እቲ ካናለ መውፅኢኡ ምኽንያት፣ ማይ ኮንዘርቭ ክገብር ማለት እዩ፣ እቲ ዝዝራእ ዘርኢ ማለት እዩ። ሕጂ ናይዚኦም ሰለስቲኦም ኮምባይን ስራሕ ነታ ግራት ማለት እዩ ኣብ ሓንቲ ግዜ ተሓሪሳ ከም ትውድእ፣ እቲ መሬት ከም ዝዳለው ይገብር። መጀመርታ ምሉእ ስምካ ከተላለየና፣ ሒዝካዮ መጺኻ ዘለኻ ትሕዝቶ። መጀመርያ ሽመይ ክብሮም ዑቕባዝጊ ይበሃል። ትካል ወረጃ እያ። ሕጂ ሎሚ ዓመት ሒዝናያ ቀሪብና ዘለና እዚኣ ናይ ላሜራ መቑረጺ ማሽን እያ። ሕጂ ኣብ ዝተፈላለየ ቅድሚ ሕጂ ኣብዚ ኤክስፖ ዳርጋ ን20 ዓመት ዝኾነ ኣቕሪብና ኣለና። ሕጂ ዝተፈላለየ ናይ ጸዓት ቆጣቢ እቶናት፣ ናይ መጎጎ ብሶላር ዝሰርሕ፣ ናይ ዕንጨይቲ ቆጣቢ ዝተፈላለየ ክንሰርሕ ጸኒሕና። ሕጂ እቲ ጠለብ እንዳዓበየ ምስ ከደ ከኣ እቲ ንጥቀመሉ ዝነበርና ኣገባብ ናይ ላሜራ ኣቆራርጻ ብማኑዋል እዩ ነይሩ፣ ትራንሻ። ኣብዚ ቪድዮ ከርእየኩም እየ። ሕጂ እሱ ግዜ ይበልዕ እዩ፣ ጉልበት፣ እንደገና ጥንቃቐ ሓትት እዩ ክትሰርሖ ከለኻ። ሕጂ ንዕኡ ንምቅልጣፍ ከኣ እዚኣ ሰሪሕና ማለት እዩ። ሕጂ እዚኣ ንዝኾነ እንዳ ፋጉሮ ዘለዎ ወይ ምስ ላሜራ ዝተሓሓዝ ስራሕ ዘለዎ ክትሕግዝ ኢልና ኢና ሰሪሕናያ። እንታይ እያ ትገብር? ላሜራ እያ ትቖርጽ። ዝተፈላለየ ላሜራ ካብ 0.4፣ እዚ ዚንጋቶ ንብሎ፣ ክሳብ እንዳ ድወ ወይ ከዓ 2 ሚሊ ሜተር ዝርጉዱ ላሜራ ክትቆርጸልና ትኽእል። እታ ኣገባብ ኣቆራርጻ ብኤሌክትሪክ እዩ። ኤሌክትሪክ ሞተር ኣሎ በዚ። በዚኣ ከዓ እታ ስዊች ናታ ኣላ። በዚኣ ንቆጻጸራ ማለት እዩ። ሕጂ እቲ ዝደለናዮ ላሜራ ዓቐኑ ካብዚ ናብዛ ጒዳ ነስተኻኽሎ። ኣርባዕተ ጽምዲ ላማ ኣለዋ። ኣብተን ክንቆርጸን ዘለና ኣብኣ ንኣስር ማለት እዩ። ኣሲርና ምስ ወዳእና ሽዑ ነዚኣ እንዳረገጽና ክንቆርጽ ንኽእል። ሕጂ ናይዚኣ ጽቡቕ ነገር እቲ ኣድቫንቴጃ እንታይ እዩ? ኩሉ በዚ ኣብ ዓድና ብዝርከብ ነገር እዩ ተሰሪሑ። ዋላ እዚ እንድሕር ዳ ኢልካ እዚ ላማ ንባዕሉ ኣብዚ ባዕልና ጸሪብና ሽዑ ሂት ትሪት ጌርና ኢና ኣዳሊናዮ። ኣብ ዓድና ምስርሑ እንታይ ጽቡቕ ነገር ኣለዎ? ሓደ እቲ ዋጋ ይጎድለልካ፣ ይሓስረልካ። ካልእ ብዛዕባ ጽገና እውን ኣይትሽገርን ኢኻ ማለት እዩ። እዚኣ ኣብ ዝኾነ ግዜ እንድሕር ዳ ጎዲማትካ እንዳሰሓልካ ክትከይድ ትኽእል ኢኻ። እንድሕር ዳ ሓቒቓ ተወዲኣ እውን ቅያር ኣለና፣ ከምዚ ቅያር ክንገብር ንኽእል ኢና ማለት እዩ። ሕጂ ከምዚ ጌርና ካብቲ ነቲ ዝበዝሕ ሕጂ እንዳ መጎጎ ተኢልካ መጎጎ፣ ማዕጾ ዝሰርሑ ፊኒስትራ፣ ቦሮንዳዮ፣ ኩሉ ምስ ላሜራ ምትሓዝ ዘለዎ እዚኣ ዓባይ ፍታሕ ክትገብር ትኽእል እያ። ምክንያቱ እቲ ብትራንሻ ዝነበረ ኣገባብ ናይ ቀደም ብጣዕሚ ግዜ ይወስድ እዩ፣ ጉልበት ይወስድ እዩ። እቲ ሰራሕተኛታት እውን ብዙሕ ክህሉ ኢኻ እንድሕር ዳ ብዙሕ ትሰርሕ ኮንካ ማለት እዩ። ሕጂ ንሕና ኣብታ ትካልና እኒና መጀመርያ ተኣታቲናያ እዚኣ ዓቢ ለውጢ ገይራትና ኣብ ትካልና። ምክንያቱ እቲ ዝነበረ ናይ ምፍራይ ዓቕሚ ዝያዳ ኮይኑ ማለት እዩ። ሕጂ ከምዚ ጌርካ ኣብ መደበር ዘሎ ክኾን ይኽእሉ፣ እንዳ ፋብሪካ ክኾን ይኽእሉ፣ ከምዚኣ ተጠቒሞም ሲ እቲ ፍርያቶም ከዕብዩ ከም ዝኽእሉ እዩ ማለት እዩ። እሺ፣ የቐንየልና። መጀመርታ ምሉእ ስምካ ከተለልየና፣ ኮርፖሬሽን ኣበየናይ ጽፍሒ ኢኻ ዘለኻ፣ ኣበየናይ ክፋል? ኣረ፣ ስመይ ዓወት ተስፋይ ይበሃል። ኣብ ኮርፖሬሽን ዘራእትን ጥሪትን ኤርትራ ከም ክኢላ ኣሕምልቲ ፍረታትን ኮይነ እሰርሕ ኣለኹ። ኣብዚ ኤክስፖ ዝተፈላለየ ፍርያትን ዝላለዩ ዘራእትን ሒዝና መጺና ኣለና። እዚ ሓፈሻዊ ኩሎም ከምዚ ዝበዝሕ ሰብ ዝሪኦም ዘለዉ ዝተፈላለዩ ኣለውና። ኣብ ናትና ኸኣ ፍሩታታት፣ የሕምልቲ፣ ከምኡ እውን ቀመማት ሒዝና መጺና ኣለና ማለት እዩ። ኣረ፣ ናይ ሎሚ ዓመት ካብቲ ናይ ዓመት ዓመት ተቕርብዎ ዘለኹም እንታይ ፍልዩነት፣ ብኸመይ ኢኹም ተዳሊኹም መጺኹም ዘለኹም? ኣብ ነፍሲ ወከፍ ዓመት እቲ ካብቲ ትሪኦ፣ ካብቲ ህዝቢ ዝበካ ኮመንት ወይ ከዓ ርእይቶ ዝበካ ተመክሮ እንዳደለብካ ስለ ትመጽእ፣ እቶም ክመሓየሹ ዘለዎም፣ ክባዝሑ ዘለዎም ወይ ናብ ህዝቢ ክቐርቡ ዘለዎም ንዕኦም ንምቕራብ ከምዚ ዓብዪ ኣሳይመንት ትወስድ እሞ ለይትን መዓልትን ክትሰርሕ ከም ዘለካ ይርዳእካ ሽዑ ማለት እዩ። ኣብ ዕዳጋ ኮርፖሬሽን ዘራእትን ጥሪትን ኤርትራ ብፍላይ ድማ ኣብቲ ናይ ኣሕምልቲ ፍረታትን እንታይ ዓይነት ምርግጋእ ይገብር ኣሎ? ዝበዝሕ ናብቲ ናይ ዓበይቲ ናይ መንግስታዊ ትካላት እንድዩ ዝኸይድ። ብኡ መንጽር ከኣ ናብ ህዝቢ ከኣ ዋላ እኳ ከምቲ ዝድለ ሙሉእ ብሙሉእ ንህዝቢ ኣረጋጊና ኢና ዋላ እንተዘይበልና፣ ግን ኣብቲ ዕዳጋ ምርግጋእ ገለ ተራ ይህልዎ ይኸውን። ህዝቢ ከኣ ገለ ፓርት ናይ ህዝቢ ከኣ ይርከብ ይኸውን ማለት እዩ። እሺ፣ በዚ ኣጋጣሚ ከተመሓላልፎ ትደሊ መልእኽቲ እንተሎ? ከምዚ ንዓመታ ብሰላም የጽንሓና። ዮሃና ንኹሉ ህዝቢ ኤርትራ። ኣባይ፣ thank you። Thank you። ኣቐዲምካ ንዓ ሃባ። ሓንቲ። ክልተ ድቂ ሃባ። ሽዱሽተ ግበርወን። ሽዱሽተ ግበርወን። ኣራይ፣ ኣነ መጀመርታ ሽመይ ናሆም ሳሙኤል ይበሃል። ወኪልና መጺና ዘለና ድማ ናይ ኮርፖሬሽን ዘራእትን ጥሪትን ኮይኑ፣ ናይ ጨንፈር ልምዓት ጥሪት ማለት እዩ። ኣነ ሜይንሊ ካብ መሕረድ ስጋ ባርካ ጋነርስ ቁጽሪ 3 ወይ ናይ ቀደም ሽሙ እንዳ ኢንኮደ መጽየ ኣለኹ። ሕጂ ሓፈሻዊ ኣብዚ ቀሪብናዮ ዘለና ድማ ዝተፈላለየ ዓይነት ኣገልግሎት ከም ንህብ ክንሕብር ንህዝቢ ከነላሊ መጺና ኣለና። እቲ ኣብዚ ዘሎ ኣብ እንዳ ኢንኮደ ዝኾነ፣ መጀመርታ ካብ ቅድሚ ሕርዲ፣ ካብ ኣስመራን ከባቢ ኣስመራን ዘለዉ እንዳ ስጋ መሸጢ ድኳናት ናቶም ከብቲ ተቐቢልና ሙሉእ ብሙሉእ መርመራ ተገይሩ ብድሮ ካብ ፋዱስ ክሳብ ሰዓት 4 ይኣትዉ እሞ ሰዓት 4 እቶም ናትና ኳሊፋይድ ቨተርናሪ ኦፊሰራት ኣለዉ ሓካይም፣ እሶም መርሚሮም ነቲ ስጋ ነቲ ብዕራይ መርሚሮም ንሕርዲ ድልው ገብርዎ ማለት እዩ። ንጽባሓይቱ እቶም ናትና ሰራሕተኛታት ወይ እቶም ሓራዶ ንብሎም ብልምዲ እሶም ኣትዮም መስርሕ ሕርዲ ጅመር። እቲ ብዕራይ ሙሉእ ብሙሉእ ኣብ ክሳዱ ተሃሪሙ ይወድቕ። ብድሕሪኡ ተኸስቲኑ ንላዕሊ ካብ ስታኒንግ ሴክሽን ንብላ ወይ ናይ መውደቒት ንብላ ኣብኣ ምስ ወደቐ ናብታ መኸስተኒት ወይ ስላውተሪንግ ሴክሽን ንብላ ይሓልፍ። ካብኣ ብክሬን ሓፊሉ ብኤሌክትሪክ ዊንች ሓፊሉ ኣብ ሓዲድ ይስቀል። ሸረር እንዳበለ ነፍሲ ወከፍ ሰብ ነናቱ ዝምልከቶ እታ ሸኾና ደቆርጽ ሸኾና ቆርጽ፣ እቲ ቆርበት ደቐልጥ ቆርበት ደቐልጥ፣ ከምኡ እንዳበለ እቲ ረሳሕ ክፍሊ ኣካላት ንኣብነት እቲ ኮንታሚኔትድ ኣብ ጨጎራ ብዙሓት ባክተርያ ኣለውና፣ እቲ ስጋ እውን ክልክመልና ስለ ዝኽእል እቲ ፈርሲ ወዲ ፈርሲ ብጎኒ ወፅእ፣ ቆርበት እቲ ሸኾና ቀርኒ ብጎኒ ወፅእ፣ ከምኡ እንዳበለ መስርሑ ተኸቲሉ ሸረር እንዳበለ ነናቱ ዝምልከቶ ኣካል እተን ነናቱ ስራሕ እንዳተሰርሐ ብፅፈት ይኸይድ። ኣብ ነፍሲ ወከፍ ሴክሽን ዝተፈላለዩ ናይ ፅሬት ኣባላት ኣለውና። ካብ ማይ ነቲ መሬት ደፅርዩ ወይ ነቲ ካርካስ ድሕነቱ ድከታተሉ ብዙሓት ኣባላት ኣለውና። ብፅፈት እንዳኸደ ኸይድ። ኣብ መወዳእታ እቲ ካርካስ ኣብ ክልተ ይምቀል። እዚኣ ስተርኑም ወይ ብረስት ቦን ትበሃል። እሳ ትጨዳዲት ማሽን ኣላትና፣ እሳ ትጭደድ። ብድሕሪኡ ካብኣ ሓሊፋ ድማ እቲ ካርካስ ኣብ ዘዕርፈሉ ቦታ ኸይድ። ቁሩብ ምስ ኣዕረፈ እቲ ዓንዲ ሕቖ ይቕደድ። ሕጂ ልክዕ ቅድሚ ሕጂ እቲ ስጋ እቲ ብዕራይ ኣብ ክልተ ማዕረ ንምምቃል ቁሩብ የብሉ ነይሮም። ኣብዚ ሕጂ ሰዓት ግን ሙሉእ ብሙሉእ እቲ ብዕራይ ሳይመትሪካሊ ወይ ማዕረ ልክዕ የማናይ ወገን ካብ ጸጋማይ ወገን ወላ ሓንቲ መፍለዪ ከም ዘይብሉ ብማዕረ ይቑረጽ ኣሎ ማለት እዩ። ብድሕሪ እዚ እቲ ናይ መንግስታዊ ኣገልግሎት ክልተ ዓይነት ኣገልግሎት ኢና ንህብ። ንመንግስታዊ ትካላት ዝውሃብ ኣገልግሎት ኣሎ፣ ናይ ስጋ መሸጢ ድኳናት ዝውሃብ ኣገልግሎት ኣሎ። ሕጂ እቲ ናይ ስጋ መሸጢ ድኳናት ሚዛን ካርካስ ኣየገድሶምን እዩ። ኣምጺና ተመርሚሩ እታ ሰርቲፊኬሽን ታግ እዚ ስጋ ብቑዕ እዩ ተባሂሉ ይሰግር ማለት እዩ። እቲ ናይ መንግስታዊ ተኮይኑ ግን ሚዛን ናይቲ ካርካስ ብህይወቱ እቲ ብዕራይ ይምዘን እዩ፣ ላይፍ ቦዲ ዌይት ንብሎ። ብድሕሪኡ ከዓ እቲ ካርካስ ምስ ኮነ ንመዝኖ ክንደይ ኣምፂልና፣ እቲ ፈርሲ እቲ ርእሲ ገለ ዘይብሉ እቲ ስጋ ዓፅሚ ስብሒ ክንደይ መፂልና ንሪኦ። እዚ ከዓ ድረሲንግ ፐርሰንቴጅ ክንደይ ከም ዘሎ ንክንከታተል ይሕግዘና ማለት እዩ። ካብኣ ተመዚኑ ተመርሚሩ ብቑዕ ምዃኑ ምስ ተረጋገፀ ናብ ዲቦኒንግ ሴክሽን ወይ ናብ ምስጣይ ይሓልፍ። ኣብኡ ብጣዕሚ ኣዝዮም ንፉዓት ነዊሕ ዓመት ተመክሮ ዘለዎም ሰጠይቲ ኣለውና። እቶም ሰጠይቲ ነቲ ስጋ ሰጥዮም ናብ ፋት ትሪሚንግ ሴክሽን ወይ ስብሒ ዝፀረየሉ ኣካል የሕልፍዎ። ኣብኡ ድማ እንታይ ኢና ንገብር? እቲ ስብሒ ካብቲ ስጋ ይፍለ ማለት እዩ። ቀይሕ ስጋ ምስ ኮነ ስብሒ ዘይብሉ ተዓሺጉ ተመዚኑ ነቶም ሓቲቶም ዘለዉ ትካላት ይወሃቦም ማለት እዩ። እቲ ናይ እንዳ ስጋ ግን ልክዕ በታ ካርካስ ምስ ኮነት ተመርሚራ ማሕተም ናይ ትካል ኣሎ ኣብቲ ስጋ ተገይሩሉ ናብ መኪና ተፃዒኑ ናብ ትካሎም ነብፅሓሎም ማለት እዩ። ሕጂ ንዝያዳ ገለገለ ትካላት ንነዊሕ መንገዲ ዝኸዳ እንድሕር ኮይነን ኣብ ኮልድ ስቶር ነቐምጠሎም፣ ኣብ -20 ዲግሪ ሴንቲግሬድ ስለ ዝቕመጥ ንውሕስነት ናይቲ ጥዕናዊ ውሕስነት ሙሉእ ብሙሉእ ውሑስ ይኸውን ማለት እዩ። እቲ ስጋ ኣብ ዝኾነ እዋን ወላ ንነዊሕ ክጸንሕ ተደ ኮይኑ ኣብ ኮልድ ስቶር ነቐምጦ። ሕጂ እዚኣ ሓንቲ ኣካል ናይ ልምዓት ጥሪት ኮይና ኣብ ናይ ስጋን ሕሩድን ትምልከት ትነጥፍ ማለት እዩ። ካልኣይ ዓይነት ካልኣይ ኣካል ወይ መሓውር ናይ ልምዓት ጥሪት ፋብሪካ መመስርሒ ጸባ ዒላ በርዕድ ኣለና። ኣብ ዒላ በርዕድ ተደኪኑ ዝርከብ ኮይኑ ቅድሚ ነዊሕ ዓመታት እዩ መስርሑ ስራሕ ዝጀመረን ኣብ ንጡፍን ኣዝዩ ጽፉፍ ስራሕ ዝሰርሕ ዘሎ ትካል እዩ። ካብ ጸባ ካብ በዓል ሓልሓለ ወላ እውን ካብ ዒላ በርዕድ ድመጸ ጸባ ስፔሻሊ ቀንዲ ሶርስና ግን ሓልሓለ እዩ። ካብ ሓልሓለ ድመጸ ጸባ መስሪሕና ጸባ ዝኸውን ጸባ ይኸውን። እቲ ናብ ካልኦት ውፅኢት ጸባ ሪኮታ፣ ሞዞሬላ፣ ቺዝ፣ ዝተፈላለዩ ዓይነት ቺዝ ከምኡውን ርግኦ ኣፍሪና ዓሺግና ነብሎ። ቅድሚ እዚ ንሕና ንጥቀመሉ ዘለና ኣተዓሻሽጋ ብጣዕሚ ሳይንቲፊካሊ ብሳይንስ ዝተደገፈ ምስ ጥዕና ወዲ ሰብ ዘይጋጮ፣ ክሳብ ሕጂ እቲ ቀንዲ ፎካስ ናይቲ ትካል ኣብ ጥዕና ወዲ ሰብ ዝኾነ ሽግር ንዘየምፅእ፣ እቲ ቀንዲ ዕላማና ጥዕና ወዲ ሰብ ኒውትሪሽን ናይቲ ሰብ ንኸንዕርን ጥዕና ናይቲ ሰብ ከዓ ንኸይጉዳእን ኢና ንኸይድ ዘለና ማለት እዩ። ከም ሳልሳይ ኣካል ናይዚ ድማ ኣብ ሓልሓለ ሕጂ ጸባ ክንብል ከለና ምሽ እቲ ጸባ ኣብ ዒላ በርዕድ ንምስርሖ ንብል ኣለና። እቲ ጸባ ኸ ከመይ ገይሩ ይፈሪ? እቲ ጸባ ኣብ ሓልሓለ እዩ ድፈሪ። ዘመናዊ፣ ኣዝዩ ዘመናዊ ብልዑል ቴክኖሎጂ ዝተሰርሐ ጽላል ዘለዎ፣ ኣመጋግበአን ሸተት ከይብላ ኩሉ ነገር ዝተማልአ ዘመናዊ ደንበ ኣለዎን። ኣብዚ ሕጂ ሰዓት ከዓ ስታንዳርድ ናይ መሕለቢ ዝሓለወ ኣዝዩ ዝተራቐቐ ዲጂታላዊ መሳርሒ ዘለዎ ደንበ መሕለቢ ሚልኪንግ ፓርለር ኣትዩ ኣሎ። ስርሑ እውን ሙሉእ ብሙሉእ ጀሚሩ ኣሎ። እቲ እንዳ ጸባ ኣዝዩ ውሑስ ጽሩይ ዝኾነ ጸባ እዩ ዝሓልፍ። ዝኾነ ሕማም ምስ ዝህልዎ ሓንቲ ላም ዝኾነ ጸባ ምስ ዘለዋ ካብኣ ተሓሊቡ ክኸይድ ከሎ ኣብኣ ከሎ ኢሚድየትሊ ጠጠው ኣቢላ ንዓ ተኣልያ ማለት እዩ። ሕጂ ዝሓመመት ላምሲ ንኹሉ ነቲ ጸባ ኣይተባላሽወልናን እያ። ሕጂ ከምቲ ዓንተወይ ዝበልኩኺ እቲ ቀንዲ ዕላማ ናትና እንታይ እዩ? ውሕስነት ናይ መግቢ ንምርግጋጽ እንድዩ። ኣብ ልዕሊኡ ኸዓ እቲ ውሕስነት ናይቲ መግቢ ከነረጋግጽ ክንብል ከኣ ሕማም ናብቲ ሕብረተሰብ ንኸይኣቱ ንቃለስ ማለት እዩ። ሕጂ ጽሩይ ውሕስነቱን ጥዕንኡን ዝተሓለወ ስጋ፣ ጸባ፣ ውጽኢት ጸባን ነፍሪ ማለት እዩ። Thank you. ክቡራት ተኸታተልትና፣ ከምዚ ክትዕዘቡና ዝጸናሕኩም ኣብ ማእከል ኤክስፖ ተረኺብና ንዘሎ ናይ ምህዞን ሰንዓን ከምኡ ናይ ኮርፖሬሽን ጥሪትን ዘራእትን ትሕዝቶ ናባኹም ከነብሎ ጸኒሕና። በዚ ዘቕረብናልኩም መደብ ዓጊብኩም ክትኮኑ ተስፋና ሙሉእ እዩ። መደብና ግን በዚ ኣየቋርጸን። ጌና ኣብ ቅርዓት ኤክስፖ ተረኺብና ንዘሎ መደባት ናባኹም ከነብሎ ምዃንና ቃል እንዳኣተና ብኻልእ ትሕዝቶ ክሳብ ንራኸብ ሰሰናዩ።